ወጋሕታ ኮይኑ እዋኑ፣ ወጋሕታ ኮይኑ እዋኑ። ጀጋኑ ኣብ ዘለኹሞ ቅሰኑ፣ ሓፋሽ ብኣኹም ኳዕሊሉ። ወጋሕታ ኮይኑ እዋኑ፣ ወጋሕታ ኮይኑ እዋኑ። ወጋሕታ ኮይኑ እዋኑ፣ ወጋሕታ ኮይኑ እዋኑ። እዛ ዓድና ዓዲ ጀጋኑ እንድያ፣ እሞ ቁሩብ እስከ ኣብሎ ክንብለላ። በቃ እሞ ትቐበለኒ። ኤሪትራ ሃገርና ናይ ኣፍሪቃ ሓበን በሉ። ኤሪትራ ሃገርና ናይ ኣፍሪቃ ሓበን። ብጀካ ደቅኺ መን ነይሩኪ ከመን? ብጀካ ደቅኺ መን ነይሩኪ ከመን? ካሕሳኺ ሰላም እዩ ብዋጋ ዘይትመን በሉ። ካሕሳኺ ሰላም እዩ ብዋጋ ዘይትመን። መስዋእቲ ምስ ጽንዓት ንሰላም ፈሪመን። መስዋእቲ ምስ ጽንዓት ንሰላም ፈሪመን። ብሽታ ሓርበኛ ታንክ ተደርዒመን። ብሽታ ሓርበኛ ታንክ ተደርዒመን። እንታይ ዘይፈተኑ ዕንቅርቢት ተመን። እንታይ ዘይፈተኑ ዕንቅርቢት ተመን። ውሕጅ ወሲድዎም ውሕጅ ሲሶ ዘመን፣ ገለ ንዚምባብዌ ገለ ባሕሪ የመን። ውሕጅ ወሲድዎም ውሕጅ ሲሶ ዘመን፣ ገለ ንዚምባብዌ ገለ ባሕሪ የመን። ሳላ ስውኣትኪ ተኻሒስኪ ሓበን፣ ወደባትኪ ሰላም ተጠሲመን በሎ። ሳላ ስውኣትኪ ተኻሒስኪ ሓበን፣ ወደባትኪ ሰላም ተጠሲመን። ነፈርቲ ብርግቢት ተሰሊመን፣ ባቡራትኪ ቀጠልያ ቀለመን፣ ቀይሕ ባሕሪ ዘፍሰሳሉ ዘመን። ብርግቢት ተሰሊመን፣ ባቡራትኪ ቀጠልያ ቀለመን፣ ቀይሕ ባሕሪ ዘፍሰሳሉ ዘመን። ወዳጀ ዘረባ፣ ኣይ ዘረባ፣ ኣይ ዘረባ። ኣጆኺ ኤሪትራ ኣይትበሊ ሰጋእ በሎ። ኣይትበሊ ሰጋእ። ናይ ሰላም ሕልባት ሕቖኒ ብምርጋእ በሎ። ናይ ሰላም ሕልባት ሕቖኒ ብምርጋእ። ካብ ጠቐር ኣውሪድኪ ኣልባኺ ሕቖኒ። ካብ ጠቐር ኣውሪድኪ ኣልባኺ ሕቖኒ። ወዲ ኤሪቲ። 100 ዓመት ርጎኺ ክትሓቑኒ በሎ። ለምለም ሓድጎ። ድሕሪ 100 ዓመት ርጎኺ ክትሓቑኒ። ፋሩስ ኣስሞ። ጸባዩ ዘጽዕየልኪ ጠስሚ። ሊሎ ኦይል። ጸባዩ ዘጽዕየልኪ ጠስሚ። ኣላን ሰገድ። ሰገድ። ደሊና ኤፍሬም። ባድመ፣ ባድመ። ናይ ገዛእቲ ምስሊ ትዕግስቲ እመኒ፣ ናይ ጀጋኑ ባህሊ ትዕግስቲ እመኒ፣ ናይ ጀጋኑ ባህሊ። ጀጋኑ ኣብ ዘለኹሞ ቅሰኑ፣ ሓፋሽ ብኣኹም ኳዕሊሉ። ወጋሕታ ኮይኑ እዋኑ፣ ወጋሕታ ኮይኑ እዋኑ። ጀጋኑ ኣብ ዘለኹሞ ቅሰኑ፣ ሓፋሽ ብኣኹም ኳዕሊሉ። ወጋሕታ ኮይኑ እዋኑ፣ ወጋሕታ ኮይኑ እዋኑ። ወጋሕታ ኮይኑ እዋኑ፣ ወጋሕታ ኮይኑ እዋኑ። ጅግና ምስ ፈከረ ኢሉ ኣይዳነን። ምስ ፈከረ ኢሉ ኣይዳነን። ጸላኢ ገይሩኪ ተቐባሊት መቑነን። ጸላኢ ገይሩኪ ተቐባሊት መቑነን። ሽግራትኪ ቅጽበት ዝፍታሕ ኣይኮነን በሎ። ሽግራትኪ ቅጽበት ዝፍታሕ ኣይኮነን። ብወርሒ ብዓመት ብቐሊል ኣይዕረን። ብወርሒ ብዓመት ብቐሊል ኣይዕረን። ከም እኽልን ሮማድን ቀልጢፍካ ኣይእለን በሎ። ከም እኽልን ሮማድን ቀልጢፍካ ኣይእለን። እኽሊ ከይከደነ ሮማዲ ኣይልለን። እኽሊ ከይከደነ ሮማድን ኣይልለን። እቲኣ እኳ ግርም ዝናብ ተዘኒቡ ዓዃይ ተሰሪሑ ሓሪሱ ብልግቡ ኣሎ። እቲኣ እኳ ግርም ዝናብ ተዘኒቡ ዓዃይ ተሰሪሑ ሓሪሱ ብልግቡ። እኽሊ ምስ ሮማዲ ኩሉ ተጨብጪቡ ሮማዲ ንኸብቲ እኽሊ ግን ናብ ሰብ ኣሎ። እኽሊ ምስ ሮማዲ ኩሉ ተጨብጪቡ ሮማዲ ንኸብቲ እኽሊ ግን ናብ ሰቡ። ነዚኣ እውን መሬት ዓመት ተጸጊቡ ኩሉ ግዜ ወስድ ከም ዓቐብ በሎ። ኣብ መሬት ዓመት ተጸጊሙ፣ ኩሉ ግዜ ወስድ ከም ዓቕሙ፣ ኩሉ ግዜ ወስድ ከም ዓቕሙ። ኣጆኻ ለምለም ዳስዩ። ዘሎ እውን ክሕጎስ፣ ተሰወአ እውን ክሕጎስ፣ ተሰወአ ቀስን፣ ስንኩል እውን ክዓግብ ሞራሉ ክረስን በሎ። ስንኩል እውን ክዓግብ ሞራሉ ክረስን፣ ናብርኡ ክሳሲ ሓራስን መሓስን። ናብርኡ ክሳሲ ሓራስን መሓስን፣ ለበዋ ጀጋኑ ከይሃፍፍ ከይማስን። ለበዋ ጀጋኑ ከይሃፍፍ ከይማስን። ጅግና ተጋዳላይ ኬጉ ከይሓዝን ባዕልኻ ተኣለ ዕድልካ እውን ወስን በሎ። ጅግና ተጋዳላይ ኬጉ ከይሓዝን ባዕልኻ ተኣለ ዕድልካ እውን ወስን። ብትጽቢት ብትምኒት ስርናይ ኣይፈስስን፣ ሃርኮትኮት ከይበልካ ጥዑማት ምለስ በሎ። ብትጽቢት ብትምኒት ስርናይ ኣይፈስስን፣ ሃርኮትኮት ከይበልካ ጥዑም ኣይኩለስን፣ ሃርኮትኮት ከይበልካ ጥዑም ኣይኩለስን። ወዳጄ፣ ኣይ ዘረባ። ለምለም ዳስ ኣጆኻ። ናይ ሓርነት ዋጋ ክዝከር ዘላለም በሎ። ሓርነት ዋጋ ክዝከር ዘላለም። ታሪኽ ናይቲ ጅግና ከይርሳዕ ከይቅለም። ታሪኽ ናይቲ ጅግና ከይርሳዕ ከይቅለም። ክጸሓፍ ክዝተ ብወርቃዊ ቀለም በሎ። ክጸሓፍ ክዝተ ብወርቃዊ ቀለም። ንሃገረይ ክብል ዘየበለ ሰለም። 30 ዓመት ወይ ኣብ ኮሮና ዋስዓይታ። ንሃገረይ ክብል ዘየበለ ሰለም። ሓፋሽ ኣይትረስዕ ማህደርካ ገንጽሎ። ሓፋሽ ኣይትረስዕ ማህደርካ ገንጽሎ። ፍርሒ ራዕዲ ስቓይ ናይ ትማል ኣብቅሎ። ፍርሒ ራዕዲ ስቓይ ናይ ትማል ኣብቅሎ። ብስልኪ ክትሕነቕ ብዓረር ክትቅሎ፣ ብጥሜት ክትዕጸፍ ብሕማም ክትዕሎ በሎ። ብስልኪ ክትሕነቕ ብዓረር ክትቅሎ፣ ብጥሜት ክትዕጸፍ ብሕማም ክትዕሎ። ስለ ዝሓለፈ ዕሽሽ ኣይትበሎ፣ ባዕልኻ ትፈልጦ ኣብ ልብኻ ዘሎ። ስለ ዝሓለፈ ዕሽሽ ኣይትበሎ፣ ባዕልኻ ትፈልጦ ናብ ልብኻ ዘሎ። ብደም ዝበቆለ ግራትካ ኩለሎ ክጫልል ሸርደር ናይ ወሓለ በሎ። እግዚኣብሔር ሃበልና። ብደም ዝበቆለ ግራትካ ኩለሎ ክጫድር ክፈሪ ዘርኢ ናይ ወሓሎ፣ ክጫድር ክፈሪ ዘርኢ ናይ ወሓሎ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ ኣብ ኩሉ ዓለም ኮንኩም ትከታተሉ ነዚ መደብና ከመይ ውዒልኩም፣ ከመይ ኣምሲኹም? ከምቲ ወትሩ ሰላም ከም ትብሉን ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ ስለ ዝኾነ፣ ኣብ ዓለም እቲ ዝኸበረ ሰላም እዩ። ንሰላም ክቡር ዋጋ ዝኸፈለ እንተሎ ህዝብና ህዝቢ ኤርትራ እዩ ብዘይ ቀልዓለም። ስለዚ ንሕና ኣልዕል ኣቢልና ኣይኮንናን፣ እንተ ብጸሎት እንተ ብገለ ጥራሕ ዘይኮነ ደሴት ሰላም ኮይንና ንነብር ዘለና። ክቡር ዋጋ ከፊልና፣ ክቡር ዋጋ ዝኸፈልናሉ ኸዓ ብክቡር ዋጋ ኸዓ ንዕቅቦን ንሕልዎን ስለ ዘለና እዩ። ስለዚ ሰላም ከም ትብሉኒ ኣይጠራጠርን። ሕራይ እምበኣር ተኸታተልቲ መደብና መደብ ደቂ ሓደ ልቢ፣ ከምዚ ልሙድ ሕጊ ናይ መደብና መደብ ደቂ ሓደ ልቢ፣ ከም ልሙድ ኩሉ ግዜ ነቐፌታ ኣብ ወርሒ ክልተ ወርሒ ነቐፌታ፣ ነብሰ ነቐፌታ ድብል ኩሉ ግዜ ኣብዚ ኣሎ። ወይ ርእይቶን ሕቶን ኣብዚ መደብና ዘለኩም። ናይ ሎሚ ምሸት ኣርእስትና እውን መደብና መደብ ደቂ ሓደ ልቢ ነዚ ኢና ሒዝናልኩም መጺና ዘለና። ስለዚ እዚ መደብ ከኣ ናይ ሎሚ ኩሉ ክግበር ዝግብኦ ከም ርእይቶ፣ ከም ሕቶ፣ ከም ነቐፌታ፣ ነብሰ ነቐፌታ ኣብዚ መደብና ዘለኩም ብፍላይ ነንሕድሕድና ይኹን ዋላ ኣብዚ ናትና ገዛ ጉድለት ዘሎ ማለት እዩ። ስለዚ ከም ሕቶ እውን ከይበርሃለይ ዝደልየ ዝኾነ ኤርትራዊ ክኾን ኣሎ ጥራሕ ጸርፊ፣ ጸርፊ ዝበሃል ግን ኣይፍቀድን። ዝኾነ ሰብ ክሓትት ይኽእል እዩ ደስ ዝበል ሕቶ። ዝኾነ ሰብ ነዚ መደብና እውን ከምዝን ከምዝን ኣሎ ክብል ይኽእል እዩ። ነቐፌታ፣ ነብሰ ነቐፌታ ጥራይ ጸርፊ ዘይብሉ ማለት እዩ። ዝኾነ ኤርትራዊ መሰል ኣለዎ ብዛዕባ ኤርትራ ክዛረብ፣ ሕቶ ክሓትት ኣሎ፣ ግን ካብ ጸርፊ ወጻኢ። ዋላ ኣብ ርእይቶ ሕቶ ክትዛረቡ ከለኹም ብዛዕባ ዓድና ኹን ብዛዕባ ገለ ኹን መንግስቲ ኤርትራ ክብል ኣሎ። ስርዓት ዝብል እንተሎ ኣብኣ ከላ እያ። ብኣ ገይሩ ተሰሪዑ ከይድ ኣሎ። ስለዚ ስርዓት ገይሩ ዝዛረብ ሰብ ዝኾነ ኤርትራዊ ኣብዚ ገዛና መሰል ኣለዎ። ናይ ሎሚ ምሸት ኣርእስትና ኸዓ ከም ሕቶን ርእይቶን ነቐፌታን ነብሰ ነቐፌታን ኣብዚ መደብና ዘለኩም ክኸውን እዩ። ስለዚ ሃይ በሉኒ። እቲ ግዜ ክንጥቀመሉ ፕሮግራምና ናይ 1 ሰዓት ፕሮግራም እዩ ዘለና። ስለዚ እቲ ግዜ ንጠቀመሉ። ስለዚ ሓንቲ ደርፊ ከጋብዘኩም እየ ማለት እዩ። ኣብ ዓለም ዝለዓለን ዝኸበረን ህዝቢ እዩ። ዕድሉ ባዕሉ ንምውሳን ድማ ክቡር መሰል ኣለዎ። ዝኾነ ይኹን ህዝቢ ንምግዛእ ዝቐርብ ምኽንያት ንጹግን ተሳዕርን እዩ። ምድሪ ሰማይ እንተተላገበ ከም ዓይኒ መርፍእ ኩሉ ተሰበረ። ኣሁ ከብዶ ሓፁር ፈንጢስካ ናይ ኩሉ መፍትሕ ናብ ኢድካ ጨቢጥካ። ተጋዳላይ ዝብሉኻስ እንታይ ፍጥረትካይ? ምድሪ ሰማይ እንተተላገበ ከም ዓይኒ መርፍእ ኩሉ ተሰበረ። ኣሁ ተብሎ ሓፁር ፈንጢስካ ናይ ኩሉ መፍትሕ ናብ ኢድካ ጨቢጥካ። ተጋዳላይ ዝብሉኻስ እንታይ ፍጥረትካይ? ከም ወዲ ኣራዊት ምሩርካ ስቕት 20 ዓመት ብረትካ ትሕንገት። መኩበይ ረብሪቡ ወፂኡካ ኣይፈለጥን። ከምትዕወት ተኣምን ብልሕኻ ኣይጉድምን። ከምትዕወት ተኣምን መሊስካ ተሓንን። ብትዕቢት ዓዊሮም ጉድጓድ ረጊፅዎም። ንጉስሉ ጥበብካ ብባጫ ንዒቖም። ከም ወራደ መርዓ እናበሉ መፅዮም። ሓኩኻ ፍፁም ካብ ትርኢት ናይ ዓለም። ሓኩኻ ፍፁም ካብ ትርኢት ናይ ዓለም። ሓኩኻ ፍፁም ካብ ትርኢት ናይ ዓለም። ክጎብጡኻ ካብ ርሑቕ እዮም ብርኮም ሰቢርካዮም። ፋይዳ ይብሉን ምኩት ሓናኒ ንቕሓት ወሳኒ። ክጎብጡና ካብ ርሑቕ እዮም ብርኮም ሰቢርናዮም። ፋይዳ ይብሉን ምኩት ሓናኒ ንቕሓት ወሳኒ። ምድሪ ሰማይ እንተተላገበ ከም ዓይኒ መርፍእ ኩሉ ተሰበረ። ኣሁ ተብሎ ሓፁር ፈንጢስካ ናይ ኩሉ መፍትሕ ናብ ኢድካ ጨቢጥካ። ተጋዳላይ ዝብሉኻስ እንታይ ፍጥረትካይ? እንታዋይ ህጡር እዩ መዝገብካ ዝሕዝ? ብቐይሕ ሻምላኻ እንትርፎ ቅላሓስ። ጀነራላት ሶቪየት ኣቢልካዮም ኣነ። ውጥን ናይ ክረምሊን ጌርካዮ ትንቢ። ውጥን ናይ ክረምሊን ጌርካዮ ተናመን። ዋጋ ናይ ዝብዙሕ ነዊሕ ተጋድሎ። ካሕሳ ናይ ዝኩሉ ሓፋሽ ተበደሎ። ኣብ ሻኻ ሓርነት እትሕመለላ። ራህዋ ንኸፍተላ ኩሉ መዓልቲ። ራህዋ ንኸፍተላ ሓንቲ መዓልትላ። ራህዋ ንኸፍተላ ሓንቲ መዓልትላይ። ክጎብጡና ካብ ርሑቕ እዮም ብርኮም ሰቢርናዮም። ፋይዳ ይብሉን ምኩት ሓናኒ ንቕሓት ወሳኒ። ክጎብጡና ካብ ርሑቕ እዮም ብርኮም ሰቢርናዮም። ፋይዳ ይብሉን ምኩት ሓናኒ ንቕሓት ወሳኒ። ሕራይ ሃይ ኢልኩም ንትኾንኩም ኣብ ኢንባክስ ክምለስ እየ ኢልኩም ንክትኮኑ ከዓ ተስፋ ገብር። ሕራይ። ኦኬ። ኦኬ። ሃይ በሉኒ፣ ምኽንያቱ እቲ ግዜ ቅድም ንዓኹም ክንህበኩም ግድን ስለ ዘለኒ፣ ሎሚ ብፍላይ ንዓኹም ቅድም ኣብዚ ነቐፌታ፣ ነብሰ ነቐፌታ፣ ርእይቶ፣ ሕቶ ዘለኩም ኣብዚ መደብና ንዓኹም ቅድም። ሕራይ፣ ሕጂ እውን ሃይ ኢልኩም እንተኾንኩም ኣብኡ ከኣትየ። ሕራይ፣ ዜብ። ኦኬ። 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 ሕራይ። እሞ ሃይ ኣይበልኩምን፣ እቲ ግዜ ግን ይኸይድ ስለ ዘሎ፣ ምናልባት ኣርእስትና ኣባይ ዘለኩም ነቐፌታ፣ ኣብዚ መደብና ዘለኩም ወይ ርእይቶን ሕቶን እዩ። ኣብ መንጎ እኳ ኣይቅበልን እየ፣ ግን ሎሚ ምሸት ግን ምናልባት ኣነ ምስ ተዛረብኩ እውን ገለ ትዝክርዎ ነገር ክህሉ ይኽእል እዩ። እዚ መደብና መደብ ደቂ ሓደ ልቢ ናይ ዝኾነ ይኹን ረብሓታት ዘይብሉ፣ ዝኾነ ይኹን ውልቃዊ ግበታ፣ ውልቃዊ ዕንደራ ዘይብሉ መደብ እዩ። እዚ መደብ እዚ ኸኣ ናይ ህዝቢ እዩ። እዚ መደብ እዚ ናይ ህዝቢ ክኸውን ከሎ፣ እዚ ኸኣ መራኸቢ፣ ከምቲ ስሙ ማለት እዩ። መራኸቢ ብዙሓን። እንታይ ማለት እዩ ብትግርኛ? መራኸቢ ብዙሓት። ሕጂ ብዙሓት እንዲና ኣብ ሓደ ንራኸብ ማለት እዩ። ሕጂ እንታይ ክንከውን ኣለና? ኣብ ሓደ ተራኺብና ዘለና ሽግር ክንፈትሕ፣ ዘለና ጌጋ ክንእርም፣ ዘለና ጉድለታት ንእርም፣ ዘለና ጽቡቕ ከኣ መመሊስና ንድርዕ። እዚ ሕጂ ከምቲ ሽሙ መራኸቢ ብዙሓን ስለ ዝኾነ፣ ኣብዚ መራኸቢ ብዙሓን ከኣ መን ብዘየገድስ ሃገራዊ ዕትብቲ እንታይ ይገብረና? ኣብዚ ሓውን ሓብትን ይገብረና፣ ኣብዚ መደብና ማለት እዩ። ሓውን ሓብትን ክትከውን ከለኻ ሕጂ እንታይ እዩ ዘራኽበካ? ብውሽጢ ኣነ ካልእ ናብራ ክህልወኒ ይኸውን፣ ኣነ ሽግር ካልእ ክህልወኒ ይኽእል፣ ሓደ እውን ከምኡ ካልእ ናብራ ካልእ ሽግር ክህልዎ ይኸውን፣ ወይ ዝኾነ ነገር። ኣብዚ ክንራኸብ ከለና ግን ፋሚሊ ኣሕዋት ኢና ንኸውን መስለኒ። እሱ ኸኣ እቲ ሓቅኻ። ተራኺብናስ እንታይ ክንከውን ኣለና? ኣሕዋት ፋሚሊ። ሕጂ ኣሕዋት ፋሚሊ እንድሕር ኮንካ ክትከባበር እዩ ዘለካ እምበር ክትነዓዓቕ ኣይግባእን እዩ። ኩሉ ግዜ ኣብ ንገብሮ ኣሕዋት እንድሕር ኮይና መሊሱ ክድልድል እዩ ዘለዎ። ዝኾነ ነቓዕ ክፍጠር ባህርያዊ እዩ። ነቓዕ ክፍጠር ባህርያዊ። ኣብ ዓለም ምስ ሓውኻ፣ ምስ ሓብትኻ፣ ምስ መሓዛኻ፣ ምስ ገለ ባህርያዊ እዩ እዚ። ኣብዛ ዓለም 100 ዝበሃል በጀካ እቲ ሰማይን ምድርን ዝፈጠረ ኣምላኽ ወይ ኣላህ ካልእ የለን። ምልኣት ዘለዎ ሰብ የለን። ኣነ ኩኑ ንስኹም ኩኑ ኩሉ። ሕጂ ሓደ ሰብ ኩሉ ግዜ ብፍላጥ ክጋገ ክእል፣ ብዘይፍላጥ ከኣ ክጋገ ክእል፣ መሲልዎ ክጋገ ክእል፣ መሲልዎ ክትጋገ ትኽእል። ኣብዚ ግን እንታይ ክህልወና ከሎ መስለኩም? ኩሉ ሻዕ ነቓዕ ክፍጠር ከሎ ቀልጢፍካ ምልሓም፣ ሕድሕድ ምክብባር። እንድሕር ስድራ ቤት ኮንካ ብስድራ ቤት ክትቅጽል እዩ ዘለካ። ኣብ ስድራ ቤት ግን የለን ምስሓብ ማለት ከይመስለኩም ኣሎ። ሕጂ ኩላህና እንታይ ክንገብር ኣለና? ኣብ ገለገለ ትርእዮ ማለት እዩ ኣብዚ ሶሻል ሜድያ ሞር እንድሕር ፋሚሊ ኮንካ፣ ሞር እንድሕር ምስኦም ተቐራሪብካ ወይ ተቐራሪብካ እንታይ ይኸውን? ኣብ ምንዓቕ ገጹ የድህብ። ኣብ ገለገለ ካብ ብዙሕ ትዕዝብተይ ዝረኣኽዎ ኣብ ምንዓቕ ገጹ የድህብ ማለት እዩ። ኣሕዋት እንድሕር ኮንካስ ኣሕዋት ኢኻ ትቅጽል ዘለካ። ወይ ምኩርራይ ይረአ። ንምንታይ ይረአ? እንታይ ገርኢ? እዚ እኮ ሃገራዊ ዕትብቲ ደኣ እምበሪ ናይ ፋሚሊ ከራኽበና ዝኽእል ሃገራዊ ዕትብቲ እዩ። ዘኮራርየና የለን። ዘቀያይመና የለን። ሃገራዊ ዕትብቲ እዩ ዘራኽበና ኣብዚ። ሃገራዊ ዕትብቲ ከዓ ንክጸድቕ ኢሉ ዝመጽእ ሰብ ከይህሉ ኣብዚ። ኣነ ክጸድቕ ኢለ ይመጽእን እየ። ነዛ ሃገረይ እጃመይ ክንድዛ ጽፍረይ ከበርክተላ። ነፍሲ ወከፍ ተኸታታሊ ኣብዚ መራኸቢ ብዙሃን ከዓ ከምኡ እዩ። ወታ ብኮሜንት ይኹን ብርእይቶ ይኹን ብዘለዎ ሓሳብ ይኹን ብዛዕባ ናይ ዓዱ ከክንዲ ጽፍሩ እጃሙ ከበርክት እዩ ዘሎ ዝኾነ ሰብ። ሕጂ ኣብ ገለገለ ገጽካ እንድሕር ዘይትፋለጥ ኮንካ እንታይ ትገብር? ጓል እንድሕር ምስ ወዲ ተራኺባ እንታይነታ ኣይትፈልጣ፣ እንታይነቱ ኣይትፈልጦን ኢኻን። ሪስፔክት ግን ክህሉ ኣሎ፣ ክብርታት ክህሉ ኣሎ ኣብዚ። ሕጂ እቲ ክብርታትና ክውስኽ እዩ ዘሎ። ነቓዕ ክፍጠር ከሎ እንታይ ክትገብሮ? ክትሓትሞ ኣለካ። መሲሉ ንክዛረብ ይኽእል እየ፣ መሲልዋ ሓንቲ ክትዛረብ ትኽእል እያ። ሕጂ ኩሉ ግዜ ሞር ኣሕዋት እንድሕር ኮንካ ሞር ምክብባር ክህሉ ኣለዎ። ሕጂ ንምንታይ ኢና ኣብ ምስላ ናይ ኣቦታትና እንታይ ኣሎ? ጓና ፈትየልካ ሓዋ ኣይተቃልል ዝበሃል ኣሎ። ሕጂ ነቓዕ ብምንታይ ዝፍጠር? ሕጂ ከምኡ እዩ ኩሉ ግዜ ብባህሪኡ ኣብዚ ዓለም ነቓዕ ይፍጠር እዩ። ሰይጣናዊ መንፈስ ኩሉ ግዜ ነቓዕ ዝፈጥረልካ እዩ። ሕጂ በዓል ፈልጥ፣ በዓላ ትፈልጥ፣ ይኺድ፣ ታዲኣ ክትገብረለይ፣ ታዲኣ ክትገብረለይ፣ እዚ ኩሉ የብሉ። ተጋጊብ ትእርሞ፣ ተጋጊብ ትመልሶ። ሕጂ ፋሕ ኢልና ኣለና ከም ደቂ ዛግራ። ክንተኣኻኸብ እዩ ዘለና። እዚ ሕጂ ሃገራዊ ዕትብቲ ግድን። እዚ ዕጫና ዘይኮነ ምርጫና ክኸውን፣ ምርጫና ዘይኮነ ዕጫና እዩ። ንሕና ክንነብር ኣብዚ ዓለም ክንፋቐር ኣለና። ቀዳማይ ክንውኖ ዝግባኣና ሃገራዊ ፍቕሪ እዩ። ሃገራዊ ፍቕሪ እንተዘይህሉ ናጽነት ኣይመጸን። ሃገራዊ ፍቕሪ እንተዘይህሉ ልኡላውነት ሃገር ኣይምስተዓቀበን። ሃገራዊ ፍቕሪ እንተዘየሎ ሃገር ኣይምስተሃንጸን። ሃገራዊ ፍቕሪ ግን እንታይ ይገብር? ከም ሓንቲ ስድራ ኣብ ሓደ ቁራዕ ይደብስለካ። ንዓሻ፣ ንምሁር፣ ንደንቆሮ ኣብ ሓደ ገብረካ። ምክንያቱ እዛ ኤርትራ ንብላ ዘለና ናጽነት ክትመጽእ ከላ ጓሳ፣ ሓረስታይ፣ በዓል ኣድጊ፣ በዓል ከብቲ፣ በዓል ጤል፣ በዓል ማሕረስ፣ ምሁር፣ ሸቃላይ፣ እዚ ኩሉ ኣብቲ ሰውራ ተሰዊኡ። እንታይ ደሪኤካ ሕጂ ሰውራ? ከምዚ መራኸቢ ብዙሃን ወይ ከዓ ናይ ሓባር ቁራዕ ማለት ናይ ሓባር ስድራ እዩ። ከምኡ እንተዘይከውን ነይሩ ናጽነት መጽ ኣይመጸን ነይሩ። ዶኸ ኣብቲ ገድሊ መሊኡ ሓደ ሰራቂ ነይሩ፣ ሓደ ሓሳዊ ነይሩ፣ ሓደ ተበላጺ ነይሩ። መን ዳይ እሞ ነዚ ኩሉ እዚ ደኣ ኣብዚ ናጽነት ኣምጽኦ እንድሕር እቲ ሓያል ኣተሓሳስባ ዘለዎ መራሒ፣ እቲ ሓያል ኣተሓሳስባ ዘለዎ ካድር፣ እቲ ሓያል ኣተሓሳስባ ዘለዎ ተጋዳላይ ማለት እዩ። ሕጂ ነቲ ጌጋታት ክፍጠር ከሎ ቀልጢፍካ ትሽፍኑ እምበር ጌጋ ዘየለ ይፍጠር እዩ ባዕሉ። ተጋዳላይን ተጋዳላይ እኮ ብጥይት እኮ ሓደ ሓደ ግዜ እኮ ተሓሪቅካ ተሃራርም ኢኻ። ምቅታል እውን ከሎ እዩ። ግን ዝበዝሕ ግዜ እንድሕር ሪኢኻ ኩሉ ሓዊ ሒዙ ይሓድር። ንምንታይ ደኣ ነብር? ሕጂ ንቕሓት ስለ ዘለዎ። ኣብዚ ሶሻል ሜድያ ከዓ ኩሉ ግዜ እንታይ ክንገብር ኣለና? ነቓዕ ከይፍጠር፣ ነቓዕ እንድሕር ተፈጢሩ ክንእርሞ ኣለና። እቲ ዓብዪ ከም ዓብዪ፣ እቲ ንእሽተይ ከም ንእሽተይ፣ እታ ጓል ከም ጓል፣ እቲ ወዲ ከም ወዲ ዘይኮነ ግን ማሕበራዊ ሃገራዊ ፍቕሪ፣ ሃገራዊ ዕትብቲ ናይ ዝኾነ ኤርትራዊ ኣብዚ ሕጂ ናይ ዝኾነ ዕትብቲ ሓወይ፣ ሓብተይ፣ ኣደይ፣ ኣቦይ። እዚ ሕጂ እንታይ ንዓና ትገብረና? ንዓና ሕጂ እንታይ ገብረና? ኩሉ ግዜ ዕላማታት ናይዚ ንከታተሎ ዘለና ሶሻል መራኸቢ ብዙሃን ተራኺብናስ ብዙሓት ተራኺቦም እንታይ እዮም? ብዙሓት ሳይንቲስት እንተተኣኪቦም እኮ ብዙሕ ነገር እዮም ዝፈጥሩ። ብዙሓት ሃገራውያን እንድሕር ተኣኪቦም ከ ኣብ ሃገር እንታይ ይፈጥሩ? ኣብ ሃገራዊ ዕብየት፣ ኣብ ሃገራዊ ህንፀት፣ ኣብ ሃገራዊ ፍቕሪ፣ ማሕበራዊ ህይወት ትፈጥር ማለት እዩ። ሕጂ ማሕበራዊ ህይወት ክንፈጥር እንድሕር ኮይና ግን ነቓዕ የለን ማለት ኣይኮነን። ነቓዕ ክህሉ እዩ፣ ነቲ ቀዳዕ ከተልሕሞ ኢኻ። ምክንያቱ ሓደ ኣብ ዓድና ዚንጎ እንድሕር ተቐዲዱ እንዳ መልሓም ኢኻ ትወስዶ፣ ድስቲ እንድሕር ተቐዲዱ እንዳ መልሓም ኢኻ ትወስዶ። መልሓም ዝበሃል ኣሎ። ሕጂ እንታይ ኢኻ ትገብሮ? መልሓም ናቱ ኣይኮነን። ክዳን እንድሕር ተቐዲድካ መልሓም ኣሎ፣ ትልግበሉ ካልእ ክዳን ኣምጺኻ። ሕጂ ቀዳድ እንድሕር ተፈጢሩ ትልግበሉ ኢኻ። ሕጂ ነቲ ዘለና ጉድለት እናኣራረምና፣ ሓወይ ሓብተይ እናበልና፣ እዚ ሃገራዊ ዕትብቲ ከዓ ስለ ዘራኸበና ኣብዚ ንዝኾነ ሰብ ብውሽጥኻ ክጸልኦ የብልካ። እንታይ ገደሰካ ንሰብ ትጸልእ? እንታይ ገደሰካ ንሰብ ትጸልእ? ኩላህና ኩሉ ሻዕ እስላማይ ይኹን ክርስትያናይ ጸሎት ክንገብር ከለና ሓንቲ ጸሎት ኣላ፣ ሓንቲ ንሰብ በደሉ ግደፈሉ፣ እግዚኣብሔር በደልካ ገድፈልካ። ኣይትጽላእ እዩ። ሃገራዊ ከዓ እዩ ዘራኺብና እምበር ብገንዘብ ዝኽፈል የለ ኣብዚ፣ ብክብርታት ኣብ ዝለዓለ ሽመት ዝደልየ ሰብ ኣሎ ኣብዚ የለን። ነፍሲ ወከፍ ኣብ ስርሑ ውዒሉ እታ መነባብሮ ከላ ሓወይ ሓብተይ ይብል። ሓወይ ሓብተይ ከ ንምንታይ እዩ? እዚ መራኸቢ ብዙሃን መፍትሒ ኣለዎ፣ ሽግር ከዓ ኣለዎ። መራኸቢ ብዙሃን ግን እንታይ ክንጥቀመሉ ንሕና? ናብ ረብሓና ክንቅይሮ እንድሕር ኮይና ብፍቕሪ፣ ብሓልዮት፣ ብሓዊ። ክንደይ ኣለና ኣብዚ ሕጂ ፋሚሊ ኮይና፣ ክንደይ ሙሉእና ፋሚሊ ኮይና። ኩላኹም ኣብ ዘለኹም ፋሚሊ እዮም ሕጂ። እንታይ ኮይኑ እዚ ሕጂ? እዚ መራኸቢ ብዙሃን ኣራኺብና። ምኽንያቱ ምስ ጎረቤትካ ጥራይ ሰብ ኣይኮንካን ትነብር። ኣዴኻ እንተወለደት ትሽዓተ ትወልደልካ፣ 10 ትወልደልካ፣ ካብኡ ንላዕሊ ኣደይ ትወልድ እያ። ካብ 10 ንላዕሊ። ባዕልኻ ተጥርዮም ኣሕዋትከ? ኣብዚ ዘለኹም ንምሉኣት። ልዕሊ 1000፣ ልዕሊ 2000፣ ልዕሊ 5000፣ ልዕሊ 1 ሚልዮን በሎ። እንታይ ኮይንና? እዚ ሕጂ ባዕልኻ ተጥርዮም እዩ። ንምንታይ? በቲ ናትካ ኣተሓሳስባ። ሰብ ክትቀርቦ ከለኻ ብረብሓ ኣይኮንካን ትቐርቦ። ሓወይ ክትብሎ ኣለካ፣ ሓፍተይ ክትብላ ኣለካ። እቲ ሃገራዊ ዕትብቲ ከዓ ኩሉ ሻዕ ክትኣምነሉ ኣለካ። ልዕሊኡ ደኽብረካ ሰብ ከም ዘየለ፣ ልዕሌኻ ደኽብረካ ሰብ ከም ዘየለ። ዝኾነ ሰብ ንኸምዚ ደልዩ ደቐርበኒ ዘሎ፣ ንኸምዚኣ ደልያ ትቐርበኒ ዘላ ክበሃል የብሉ። እቲ ደራኽበካ ዘሎ ብዛዕባ ሃገራዊ ዕትብቲ። ሃገራዊ ዕትብቲ ሓደ መሰረታዊ ፍታሕ ከምፃልና ዝኽእል ከዓ እንታይ እቲ እንኮ ሕድሕድ ምክብባር፣ ሕድሕድ ምፍቓር ማለት እዩ። ስለዚ ሞር ፋሚሊ ተኾንካ ሞር ኢኻ ክትፋቐር ዘለካ እምበር ነቲ ፋሚሊ ዝነበርካዮ ናብ ፅልኢ ቅርሕንቲ ኣይትቕይሮን ኢኻ ወይ ብኻልእ ትሓስቦ። ኣብነት ወዲ ምስ ጓል ንበል ኣብዚ ኣይንረአን ኢና። ኣነ ንጀሚላ ይፈልጣን እየ፣ ንዓይ ትፈልጠኒ እያ። ጀሚላ ንዓይ ኣብ ዘይተደልየ ፍቕሪ ክእትዋ ክእል እየ፣ ኣብ ዘይተደልየ ፍቕሪ ክትእትዎ እንትኽእል እያ። እዚ ግን ከምኡ ክኸውን ይብሉ። ቅድም ጀሚላ እንታይ እያ፣ ኣነ ኸ እንታይ እየ፣ ከም ኣሕዋት ዕሊልካ እንድሕር ዘሎ ኮይኑ ሰብ ክራኸብ ኢኻ፣ ብዛዕባ ፍቕሪ ክትራኸብ ትኽእል ኢኻ። ኣብዚ ብናትካ ጥራይ ግን ክትህውትት ኣይትኽእልን ኢኻ። ብናታ ጥራይ ዝኾነ ክህውትት ኣይክእልን እዩ ሰብ። እንታይ ዳ ኣብዚ ራኺብና ዘሎ ሃገራዊ ዕትብቲ። ብሃገራዊ ዕትብቲ ኸ ኩሉ ሻዕ እንታይ ትገብር? ሓው ምስ ኮንካ፣ ሓብቲ ምስ ኮንካ፣ ፋሚሊ ምስ ኮንካ፣ ናይ ውሽጥኻ ምስ ተሓተተትካ ንዓኻ ትመስል ክትረክብ ትኽእል፣ ንዓኻ ድመስል ክትረክብ ትኽእል። እዚ ናይ ሃገራዊ ምትእኽኻብ ስለ ዝኾነ ማለት እዩ። ሰብ ኣበይ ፈልጦ ይበሃል እኒኦ። ኣብዚ እንተራኺብና ተፋሊጥና። ንኣብነት ምንኪኤለ ግርማይ ኣበይ ይቕመጥ? ነገዲ ሰኔን እዩ ዝቕመጦ። ከም ሓወይ እንድሕር ኮይኑ ሜሉ ከምኡ ኣበይ ትቕመጥ? ከም ሓብተይ። እንጂ ኩሉ ግዜ ምስ ከምዚ ንሕና እንታይ ክንገብር ኣለና? ሓደ ሓያል ዝኾነ ሃገራዊ ውዳቤ፣ ሓያል ዝኾነ ስነ ኣእምራዊ ኣቃውማ ዘለዎ ሃገራውነት ከዓ ኣብ ነፍሲ ወከፍ ኤርትራዊ ክሰርጽ ኣለዎ። ኣብ ነፍሲ ወከፍ ኤርትራዊ ከዓ ሓወይ ሓብተይ ምባል እዚ ንይምሰል ኢልካ ኣይኮንካ ንሰብ ትቐርቦ፣ ንኽጥዕመኒ ኢልካ ኣይኮንካ ትቐርቦ ሰብ። እዚ ናይ ሃገር ጉዳይ ብሃገር ትራኸብ፣ ብሃገር ጉዳይ ምስ ተራኸብካ ከዓ ሓወይ ሓብተይ ትበሃል። ኣደ ዝወለደትልካ ጥራይ ኣይኮነን ንዓኻ ሓውኻ ዝኾነካ፣ ሓብትኻ ዝኾነካ። ባዕልኻ ተጥርዮም ኣሕዋትካ ኣለዉ። ባዕልኻ ተጥርዮም ኣሕዋት በዝሑ። ኣደይ ተወሊዳ ሃለይ ትሽዓተ፣ ምስ ኣሕዋተይ ትሽዓተ ግን ኣይነብርን እየ ኣነ። ምስ መን ነብር? ምስቶም ባዕለይ ዘጥረኽዎም ኣሕዋት። ብኸመይ እየ ግን ደንብሮም ዘለኹ? ንሰብ ኣነ ብኔጌቲቭ ክቐርቦ ይብለይ፣ ፖዚቲቭ ክትቀርቦ ኣለካ። ኣጋጣሚ ምስ ኣበባ ንራኸብ፣ ድሕሪ ነዊሕ ግዜ ክንጓራጨ ንኽእል። ኣበባ እንድሕር በዲለያ ኣነ እቕረ ከይብለላ። እቕረ ዝብል ሰብ ሓደ ለባም ተበዲሉ ተጋግየ እዩ። ዘይጋገ መን እዩ? ሓደ ፈጣሪ እምበር ፍጡር ዘይጋገ የለን። ይዕበ ይንኣስ። ስለዚ ነቲ ዘለና ጌጋ ኣነ ተጋግየ። ኣብኣ ከምዚ ከምዚ ኣጋጢምዎ ተጋግየ። ንሳ ከዓ እንድሕር ኮይና፣ "እንታይ ነው፣ ኣነ ከምዚ እንደ ደኣ መሲሉኒ፣ ከምዚ ኮይነ፣ ከምዚ ኮይነ።" እዚ ሕጂ እንድሕር ኣሎ እንታይ እዩ? ሞር እንታይ የምፃልካ? ኣሕዋት ትኸውን፣ ምክብባር ትፈትው። ኣነ ብማዕዶ ምባኣስ ኣብ ህይወተይ ደፅላእኒ። ብማዕዶ ንሰብ ክቕየሞ ኣይደልን። ኣብ ምንታይ ንራኸብ? ገጹ ትሪኦ፣ ገጻ ትሪኣ፣ ዓዊ ትፈልጦ፣ እንታይ ይፈልጦ፣ እንታይ ነቲ ይፈልጦ፣ እንታይ ትጸልኦ፣ እንታይ ጌርካ፣ እንታይ ጌራትካ? ሓው ኣይርከብን እዩ ኣብ ዓለም እቲ ዝመቀረ። ኩሉ ግዜ እንታይ እዩ? ፍቕሪ እንተዘሪእኻ እንታይ ይወቅል? ፍቕሪ ይዘርእ። ጽልኢ እንተዘሪእኻ ጽልኢ እዩ ዝወቅል። ከምዚ ኩሉ ግዜ ሰላም ሰላም ዝብለኩም ክኣቱ ከለኹ ሰላም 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 ትዘርእ እንታይ? ሰላም እዩ ዝዓጽድ። ፍቕሪ ትዘርእ ኻ ፍቕሪ እዩ ዝዓጽድ። እንታይ ኣዲኡ ክገብረለይ? እንታይ ኣዲኣ ክትገብረለይ? እዚ ዕሽነት እዩ። ሰብ ካብ መን ተፈጢሩ? ካብ ኣቦን ኣደን። ኣቦን ኣደን ሰብ እዮም። ኣቦን ኣደን ጥራይ እውን ኣይኮነ ሓውኻ። ኣቦኻን ኣዴኻን ኣኽብር ከሎ ጥራይ ንክልተ ሰብ ኣይኮንካን ተኽብር። ኩሉ ብዕድመ ካባኻ ዝዓቢ። ኩሉ ብዕድመ ካባኻ ዝዓቢ። ሕጂ ኣብዚ ዓለም ክንነብር ከለና ቁሩብ ንእስነት ሓያል እዩ። ብንእስነት ክንጋራጮ ንኽእል፣ ብንእስነት ክንበኣስ ንኽእል። ብዝኾነ ነገር እንድሕር ርኢኻዮ ኣብ እንዳ ባር ክትበኣስ ትኽእል ኢኻ፣ ኣብ መገዲ ጽርግያ ክትበኣስ ትኽእል ኢኻ። እዚ ባህርያዊ ናይ ንእስነት እዩ። ግን ናይ ምእራም ዝበሃል ኣሎ። ኣብ ዓድና እቲ ዝገርመኩም ኣቦታትና ሓያላት እዮም። ጓልን ጋርን ዝበሃል ኣሎ። ሓደ እንድሕር ሰብ ቀቲሉ ነቲ ደም ጠቕላላ ክድቅስ ጓል ትቦ። ትወልድ ትዘመድ እሞ ኦሮማይ ተወዲኡ እቲ ደም ደቂሱ እዩ። እዚ ሕጂ ኣብ ማንም ዓለም ኣይትረኽቦን ኢኻ፣ ኣብ ኤርትራ ጥራይ ዘሎ እዚ። ንምንታይ እዩ? ኩሉ ሻዕ ኣቦታትና ፍቕሪ እዮም ዝዘርኡ። ፍቕሪ ኣብ ዓለም መዳርግቲ ዘይብሉ ህይወት እዩ። ሰብ ንምንታይ ሓራቕ ክኸውን? ኣእምሮ እዩ፣ ናይ ኣእምሮ ጸገም። ሰብ ንምንታይ ቁጥዕ ክኸውን? ናይ ኣእምሮ ጸገም እዩ። ኣእምሮ ሰፊሕ ሰብ ኣይሓርቕን እዩ። ኣእምሮ ሰፊሕ ሰብ ኣይጭነቕን እዩ። ብባህሪኡ ሰብ ሰፊሕ እንተኾይኑ ኣእምሮ ዕድመ ኣይኮነን። እንታይ ይብሉ ኣቦታትና? "ሸያብ ኣይትጸውዕ፣ ለባም ጸውዕ" ዝበሃል ምስላ ኣሎ። ስለዚ ዓበየ ብዕድመ ኣይኮንካ። ዕድመ ኣይኮነን፣ ታራ ይብሉን ዕድመ። ደረጃ ትምህርቲ ታራ ይብሉን። ማይምነት ዘጥፍእ እምበር ካብ ምህሮ ኣእምሮ ዝበሃል ኣሎ። ደረጃ ትምህርቲ ማይምነት ኢኻ ተጥፍእ እምበር ንኹሉ ፈሊጥካ ማለት ኣይኮነን። ኣቦታትና ምሁራት ድዮም ኣይምሁራትን ብኸምኡ እዩ ናፅነት ክመፅእ ከሎ እዞም ኩሎም ጀጋኑ ኣቦታትና ብትምህርቲ ይኮኑ ካብ ምህሮ ኣእምሮ ዝበሃልካ ብተፈጥሮ እግዚኣብሔር እንድሕር ሂብካ እንታይ ክትገብሮ ኣለካ? ዓቃል፣ ትዕግስተኛ። ትዕግስቲ ምሳሕ እንድራር እንተጌርካ ኣብ ኩሉ ትበፅሕ ኢኻ። ሰብ ንምንታይ ሰብ ይቐትል? ቁጥዕ ኢሉ ሰብ ይቐትል። ምስ ቀተሎ ግን በኪ ንዘለኣለም ከዓ ደም እንድሕር ተፀይቑ ኢድካ ኣኺልካ እዩ። ደም እንድሕር ተፀይቑ ኢድካ ኣኺልካ እዩ። ምስ ኮነ ግን እቲ ዝቐተለ እዩ ዝበኪ እምበር እቲ ዝሞተ ኣይኮነን ዝበኪ። እቲ ዝሞተ ኦሮማይ መይቱ እዩ። እቲ ዝቐተለ ግን ብጣዕሳ መውት፣ ብሕልናዊ ውሽጢ ስቃይ መውት፣ ዋላ ይፈለጥ ብሕልናዊ ስቃይ መውት ንዕድሚኡ ሙሉእ። እንታይ እዚ ሕጂ ርግእ ኢሉ ነይሩ ተትኸውን ኣብ ምቕታል ኣይመብፅሐን፣ ኣብ ሕጊ መብፅሖ ወይ ዝግበር ነገር ተሎ ከዓ ከሲሱ ብሰብ ከዓ መትሓዞ። ቁጥዕ ኢልካ እንድሕር ኮንካ ግን ኣእምሮኻ ሕጂ ኩሉ ግዜ ነዊሕ እንድሕር ጠሚትካ ነቲ ነዊሕ ከይበፃሕካ ኣይትቕመጥን ኢኻ። ሓፂር ዝሓስብ ሰብ ኣብቲ መገዲ እንታይ ኣሎ? ወይ ገደል ኣሎ ወይ ውሕጅ ኣሎ ሒዝካ ኸይድ። ንኣብነት ውሕጅ እንተዘይኣቲኻዮ ኣይወስደካን እዩ። ውሕጅ ከዓ ሕጂ ጀሚሩ ሙሉእ ለይቲ ከምኡ ኢሉ ኣይሓድርን እዩ። 2 ሰዓት 3 ሰዓት ተፀቢኻ ውዳእ። እንድሕር ህውኽ ኮንካ ግን እንታይ ትገብር? ኣብቲ ውሕጅ ትኣቱ፣ እታ ውሕጅ ሒዛትካ ትኸይድ። ብድሕሪኻ ዝተፀበዩ ዓቕልን ትዕግስትን ትገበሩ ነታ ውሕጅ ይሰግርዋ። ስለዚ ኣብ ዓለም እንታይ ትምቁር? ዓቕልን ትዕግስትን። ሰብ ኮይኑ ንሰብ ክኸስሮ የብሉ። ሰብ ኮይኑ ንሰብ ክሕስሮ የብሉ። ሰብ ኮይኑ ንሰብ ሓወይ ሓብተይ ክብል ኣለዎ። ምኽንያቱ ኣብ ሓወይ ንሓብተይ እንደሎ መቕረት ሓያል እዩ። ሰብ ብፍልጠቱ ክምካሕ የብሉ። ሰብ ብክእለቱ ክምካሕ የብሉ። ሰብ ብሓይሉ ክምካሕ የብሉ። ሰማይን ምድሪ ዝፈጠረ እሱ ጥራሕ ሓያል። ነዚ ዲኣምን ሰብ የለን። ጀነራል ይኹን ኮነሬል ይኹን ቀሺ ይኹን ሰማይን ምድሪ ዝፈጠረ ልዕሊ ማንም ሓያል እዩ። ውህሉል ድምር ሓይልኻ ናይ ምንታይ እዩ? ናይ ፍቕሪ። ብፍቕሪ ግን ትስዕር ኢኻ። ብዙሕ ፍቕሪ እንተለካ ሕጂ ብብዙሕ ፍቕሪ ንፀላእኻ ትስዕር ኢኻ። ሸዊተስ ከመይ ትሓድር ኢልኒ፣ እሱ ፀሪፍና ሓሪቑ ገለ መለ፣ ኣንታ ሸዊት ሓወይ ከምኣ ዘይኮነት ከምዚኣ እንዳታ ሸዊት ከምዚ እንተዝኸውን ነይሩ ከምዚ ኣነ ንሸዊት ሽዑ ቀትለ እየ ዘለኹ። ንሸዊት ሓዊ ኮይነ ተፀኒሐ ግን ሸዊት ኦሮማይ ተደሪሩ ኣሎ። ወስ ክብል እየ፣ ኣነ ወስ ክብል እየ። ንሸዊት ግን ኣነ እንድሕር ካሃስዮ ትደልየ ደይኮነ እንታ ሸዊቶም ትጋገ እንዲኻ ዘለኻ። እዚኣ ተትገብራስ እምበር ከምዚኣ ተትኸውን ከምዚኣ ተይልየ ግን ኦሮማይ ማይ ተኻዕያ ኣላ። ደይሕሪቕካ ንንበር እዩ። ሽዑ እንታይ ገብር እቲ ሸይጣን ስራሕ ስኢኑ ድራር ስኢኑ ከይድ እንዳሓረቐ እንዳንፀርፀረ ንባሕሪ ከይድ ወላ ናብ ገሊኡ ይጠፍእ ማለት እዩ። እጂ ኩሉ ሻዕ ኣብዚ ናትና መደብ ተኸታተልቲ መደብና መደብ ደቂ ሓደ ልቢ ኣብ ገለገለ ካብ ነዊሕ ተመክሮና ተይርየ ሰብ ፋሚላዊ ምስ ኮነ ሕጂ ኣብዚ ናይ ምንዓቕ ገፁ የድህብ ማለት እዩ። ሰብ ንሰብ ዝንዕቆ ዓሻ ጥራይ። ሰብ ወዲ ሰለስተ ስላሴ ኣርኣያ ሰለስተ ስላሴ ይዕበ ይንኣስ ይመሃር ኣይመሃር ይቕጠን ይርጎድ ይፀልም ይቐጥን ሰብ ሰብ እዩ። ንሰብ ሰብ እንድሕር ዝንዕቕ ኮይኑ ንሱ እዩ ዝነዓቕ ዘሎ። ንሕና ኸ ኤርትራውያን ኤርትራዊ ንኤርትራዊ ክንዕቆ የብሉ። ኤርትራዊ ንኤርትራዊ ሓወይ ኢሉ ክሕብሕብ ኣለዎ። ሓወይ ኢሉ ከኽብሮ ኣለዎ። ምክብባር ሓይሊ ስለ ዝኾነ ምክብባር ኩሉ ግዜ እንታይ ዓወት ስለ ዘምፅእ ማለት እዩ። ሕጂ ንኣብነት ኣብ ገለገለ ኣብ ኣሜሪካ ዘለኹ ኣነ ንዓይ ክፀላእ ንኽእል እንታይ ጌርካ እንተትብል የለን። ከምዚ ኩሉ ሻዕ ድለኩም ሱናን ሸዓስን ንሕድሕድ እዮም እተሓራረዱ። እንታይ ኮንኩም ኢልካ ኣብ ጣውላ ተተምፀም ኣይፈልጥዎን እዮም። ኣላሁ ኣክበር፣ ኣምላኽ ክበር። እንታይ የባእሶም ኣሎ እዚ? እንድዒ ኣላህ እንታይ ኢሉ? ኣላህ ተፋቀሩ እዩ ዝብል፣ ተሓራረዱ ኣይብልን። ብዘይ ምርድዳእ ግን ስቕ ኢልካ ብዝኾነ ኢልካ ኻ ብዘይ ምርድዳእ ኻ ሽዑ እንታይ ግብር ኣባእስ ንበዝሕ። ሕጂ ዝበዝሕ ሰብ እንታይ እዩ? ነቲ ጌጋ ብናቱ ጥራይ እዩ ድመዝኖ ሰብ ኣሎ። ብናትካ ጥራይ ኮንካ ንጌጋ ትመዝኖ። ብናትካ ጥራይ ኮንካ ንሰብ ትመዝኖ። ንኣብነት ንዝኾነ ይኹን ሰብ ናይ ሓደ ጌጋ ትሰምዕ እሞ ነቲ ሓደ ጌጋ ሰሚዕኻ ኸ ነቲ ሓደ ጌጋ ኸ ተረድኦ። ናቱ ሰሚዕኻ ኸ ኩሉ ግዜ እንታይ ትገብር? እቲ ዝሰማዕኻዮ ንሱ ናቱ ናትካ ናይ ክልተ ተደሚሩ ኖ ከምዚ እንድዩ፣ ኣነ ደኣ ከምዚ እንድዩ፣ ኣነ ደኣ ከምዚ እንድዩ ተባሂሉ ኸ ኩሉ ሻዕ ሕጂ ነቲ ጌጋ ኸ መፍትሒ ትረኽበሉ ማለት እዩ። ስለዚ ኩላህና ኣብዚ ዘለና ሕጂ እንታይ ክንገብር ኣለና? ክንከባበር ኣለና፣ ክንፋቐር ኣለና። ንምንታይ? ክጥዕመና። ክንፋቐርን ክንረዳዳእን እንድሕር ዘይክኢልና ግን እንታይ ይገብር ኣሎ? እቲ ናትና ኮሚኒቲ ወይ ከዓ ነዚ ንብሎ ዘለና መራኸቢ ብዙሃን ናትና እቲ እንታይ ይኸውን? ኣጠቓቕሙ ኣይንፈልጦን ኣለና ማለት እዩ። እንድሕር ፈሊጥናዮ ግን ኣበዮ ሓውኻ ብዘየገድስ ኤርትራዊ ጥራይ ይኹን። ሃገራዊ ዕትብቲ ከዓ ምቁር እዩ። ሃገራዊ ዕትብቲ ከዓ እቲ ሓደ እንዳደገፈ፣ እቲ ሓደ ከዓ እንዳሓገዘ፣ እቲ ምሁር ነቲ ዘይተምሃረ፣ እቲ ሓያል ነቲ ዝደኸመ እንዳብረኻ ዋላ ኣብ ጉዕዞ እንዳኸድካ ሓደ ከቢድ ጾር እንድሕር ኣለካ ከብርየካ ትብሎ። ንዑ ምስ ኣብረኻዮ ከዓ እቲ ሓደ ከዓ የብርዮ። እናተባራረኻ፣ እናተሓጋገዝካ፣ እናተመላላእኻ እዩ ምንባር ኣብዚ ዓለም። ስለዚ ኩሉ ኣብዚ ንሕና ንገብሮ ማለት እዩ። እቲ ሃገራውነት ናትና ጓና ፈትየ ኢልና ሓውና ክነቃልል ኣይግባእን እዩ። ኣብ ነንሕድሕድና ከዓ ክንከባበር ግቡእና ሓላፍነትናን እዩ። ሕጂ ግቡእናን ሓላፍነትናን እንድሕር ኮይኑ ከዓ ነቲ ግቡእን ሓላፍነትን ከዓ ንዓና ይጠቕመና ማለት እዩ። ኣነ ንዝኾነ ይኹን ኩሉ ኤርትራዊ ጸላም ዓይነይ እንተኢለ ንዓይ ክጥዕመኒ እዩ። ክጸድቕ ኢለ ማንም ሰብ ኣነ ኣፍቂረ ኣይፈልጥን እዩ። ዝኾነ ሰብ ሕጂ ኣብዚ እንታይ እዩ ዘርእየካ? ኩሉ ግዜ እቲ እስኻ ዘለኻዮ ባይታ፣ እቲ ንዓኻ ዘጋጠመካ ሽግር በይንኻ ኣይኮንካን ትፈትሖ። ኣነ ንሚሉ ኣልዕል ኣቢለ ኣይጸልኣን እየ። ብናተይ ዝተረድኣኒ ንሰብ ኣልዕል ኣቢለ ኣይጸልኦን እየ። ንሚሉ ግን ክረኽባ ኣለና። እቲ ሓቂ ክፈልጦ። ሚሉ ኸዓ ናታ ከተረድኣኒ፣ ኣነ ኸዓ ናተይ ከረድእ እየ። ሓባራዊ እንታይ እዩ ሽዑ? እሞ ኣነ ከምዚ መሲልኒ፣ እሞ ኣነ ከምዚ መሲልኒ ኢልና ኸዓ ንረዳዳእ ማለት እዩ። ስለዚ ኩሉ ኣብዚ ንነብረሉ ዘለና ዓለም፣ ብፍላይ ንሕና ኤርትራውያን፣ ምስቲ ዋሕድና፣ ምስቲ ዘለና ተጻብኦ ናይ ዓለም ከኣ ነንሕድሕድና ክንፋቐርን ክንከባበርን ናይ ነብሲ ወከፍ ሓላፍነትና እዩ። ናይ ነብሲ ወከፍ፣ ናይ ነብሲ ወከፍ። ምኽንያቱ ኣብዛ ዓለም ሰብ ዝነብር የለን። ኣብዛ ዓለም ዝነብር ሰብ የለን። ስጋብ ንነብር ግን እቲ ዝመቀረ ኣብ ኣሜሪካ ዘሎ፣ ኣብ ካናዳ ዘሎ፣ ኣብ ኤውሮጳ ዘሎ እንታይ ክገብር ኣሎ? ኩሉ ግዜ ሓወይን ሓብተይን ተባሂሉ ክነብር ኣሎ። ንኣብነት ሚሎ ኣብ ኣሜሪካ ክትነብር ትኽእል እያ። ኣብ ኣሜሪካ ኮይነ ግን ሓብተይ ክገብራ ንዓይ የጸግመንን። ካበይ ድብገስ? ካብ ናተይ ድብገስ። ስለዚ ንዓኣ ግን ክቐርባ ከለኹ ከም ሓብተይ ከቕርባ ኣለኒ፣ ንሳ ኸዓ ከም ሓወይ ክትቀርባ ኣለዋ። ሕውነት፣ ምኽንያቱ ሓዊ ክንብሎ ከለና ኩሉ ግዜ እንታይ እዩ? ሓውን ሓዊ። መን ብዘየገድስ ሃገራዊ ዕትብቲ ኤርትራዊ ጥራይ ክህልዎ ኣለዎ። ዘለናዮ ዘመን ግን እንታይ ገብሩ? ሓው ንሓው ተተፋኒኑ፣ ሓው ንሓው ይቃተል ኣሎ። ከምኡ ጽቡቕ ድዩ? ኣይኮነን። እዚኦም መን እዮም ዝጥቀምሉ? እቶም ምሁራትን እቶም ሓያላትን ሰብ ርእሲ ዝበሃሉ ሓው ንሓው የቃያይሙ፣ ሓው ንሓው ከዓ የቃትሉ። ጀነራል ዘለናዮ ዘመን በፍንጫይ ጥራይ ሰብ ተንክፈኒ እዩ ድብል፣ ሰብ ሓራቕ እዩ። ግን ከምኡ ክንከውን ኣይግባኣና። ሰብ ሓራቕ እዩ፣ ኖ። ካብ ሕርቃን እንታይ ይመጽእ? ቅትለት፣ ሞት፣ ጽልኢ፣ ቅርሕንቲ፣ ኖ። ሕጂ ዘለናዮ ዘመን ባዕሉ ኸዓ ይደፋፍኣካ። ታዲኡ፣ ታዲያ፣ ወዲ እዚኣ፣ ወዲ እዚ፣ ከምዚ እንዳልካ ኢኻ ትነብር። ሕጂ እዚ ግን ክህሉ ኣይግብኦን እዩ። ሓሪቕካ ንግዚኡ ዘይትቋየቕ ማለት ኣይኮነን። ምስ ኣቦኻ ትቋየቕ፣ ምስ ኣዴኻ ትቋየቕ። ግን ድሕሪኡ መን እዩ ይቕሬታ ድሓትት? እቲ ወላዲ ደይኮነ፣ እቲ ውሉድ እዩ ይቕሬታ ኢሉ ሓትት። ምስ ዝኾነ ጎረቤት ተባኢሱ ሰብ እውን በቃ ተጋግየ እንዴ ይብል። ስለዚ ኩላህና ኣብዚ ዘለና ኤርትራውያን ኣሕዋት ኢና። ኩላህና ኣብዚ ዘለና ኸዓ ብፍቕሪ ሃገር ዝነደድና ኢና። ደራኽበና ኸዓ ኣብዚ እንታይ እዩ? ሃገራዊ ዕትብቲ እዩ። ሃገራዊ ዕትብቲ ኸዓ ካብ ኩሉ እቲ ዝሓየለ፣ እቲ ዝመቀረ እዩ። ዝሓየለን ዝመቀረን ዝገብሮ ኸዓ ባዕልና ኢና። ምቁር እንታይ እዩ? ሓወይ ሓብተይ ምባል። ሰብ እንድሕር ተጋግዩ፣ ተጋጊኻ ትብሎ፣ ነቲ ዝተጋግየ ኸዓ ጌግኡ ኣሪሙ ኸዓ ኣብ መስርዑ ክኣቱ ኣለዎ። ኳን ተዓሊም እንዳገበርካ፣ ሓደ ካብቲ እስኻ ትወፅኦ ዘለኻ እንተወፂኻ፣ ሰለስተ ግዜ ትነጥር እሞ ኣብቲ ናቶም ሌቨል ከዓ ትኣቱ። ከምኡ እናገበርና እንተኸድና፣ ኩሉ ኤርትራዊ ሰላም፣ ፍቕሪ እናገበረ ተኸደ ኸዓ ሓይሊ ይድርዕ። ሓይሊ ተደሪዕኻ ኩሉ ግዜ ዝጥንቁፎ የለን። ናይ ደገ ሓይልታት ከዓ ኣይኣትዉናን እዮም ማለት እዩ። ሕጂ ብሓፂሩ ኣብዚ መደብና፣ መደብ ደቂ ሓደ ልቢ ማለት እዩ፣ ኩላህና እንታይ ክንከውን ኣለና? ሓደ ጥርኑፍ ዝኾነ ስድራ ቤት ክኸውን ኣለዎ። ጥርኑፍ ዝኾነ ስድራ ቤት ከዓ እንታይ ከምፅእ ኣለዎ? ጥርኑፍ ዝኾነ ሃገራውነት እዩ። ጥርኑፍ ሃገራውነት ናይ ደገ ድርዒ ኣይኣትዎን እዩ። ከምዚ ናይ ታንኪ ዝኾነ ተተኪሱ ኣይመፅን እዩ ብደገ። ሕጂ እንታይ ይመፅእ? ጠያይት። ጠያይት እንታይ ማለት እዩ? ወረ። ሕጂ ኩሉ ሻዕ እቲ ንብሎ ዘለና ወይ እቲ ንገብሮ ዘለና ኸዓ ኣብዚ ብፍላይ ኩሉ ሻዕ ኣሕዋት ኢና። ኩሉ ሻዕ ኣብዚ ዘለና ፋሚሊ ኢና። ሓደ ሓደ ግዜ ክልተ መዓልቲ ከይኣተኻ ተውዒልካ ትናፈቕ ኢኻ። ንምንታይ? ኣሕዋት ስለ ዝኾንካ ኢኻ። ምስ ጎረቤትካ ገለመለ ምዕላል ተሪፉ ኢሎም። ኣየነት እዮም እቶም ኣሕዋትካ? ኣየነት እዮም ኣሕዋትካ ኣብዚ ዝተላለኻዮም ኣሕዋት? ኣነ እመኑኒ፣ ኣዴኻ ዝወለደልካ ገለመለ፣ ኣነ ኣብ ሰሙን ኣብ ክልተ ገለመለ ኢና ንደዋወል፣ ከም ናተይ ባህሪ ዘለኒ። ምስዞም ኣብዚ ዘለኻ ግን ክልተ መዓልቲ እንድሕር ከይተደዋወልካ ውዒልካስ ትናፍቕ። ብሓቂ እየ ድብለኩም ዘለኹ ብናተይ። ሰብ ክገብረለይ ኢልካ ከም ኳንካ ትቐርቦ፣ እዚ እቲ ሓቀኛ ሪያሊቲ ክህሉ ኣሎ። ሰብ ክትቀርቦ ከለኻ ብጻዕዳ ኢድካ ቅረቦ፣ ብጻዕዳ ልብኻ ቅረቦ። ሰብ ንዓኻ እንታይ ይመዝነካ፣ እንታይ ይብለካ፣ ናቱ ጉዳይ። ንስኻ ጥራይ ክትቀርቦ ከለኻ ንረብሓ፣ ንጠቕሚ ኢልካ ንሰብ ኣይትቕረቦ። ሰብ ክትቀርቦ ከለኻ ብሓወይ ብሓፍተይ ቅረቦ። ጻዕዳ ልቢ ንሰብ ከቕርበልካ ድኽእል ጻዕዳ ልቢ እዩ። ጻዕዳ ልቢ ተዘይብሉ ሰብ ውዒሉ ሓዲሩ ትርጉም ይብሉ። ጻዕዳ ልቢ ኸዓ ንምንታይ እዩ? ንሰብ ክትቀርቦ ከለኻ ብጻዕዳ ኢድካን ብጻዕዳ ልብኻን ተቐሪብካዮ፣ ሓወይ ሓፍተይ ትብሎ። ክገብረለይ እዩ፣ ክጠቕመኒ እዩ፣ ከምዚ እዩ፣ ንረብሓ፣ ንገለ፣ ንገለ፣ ኖ። ብፍላይ ኣብ ስደት ዘለና ሰብ ኮይኑ ካብ ሰብ እንድሕር ዝጽበ ኮይኑ፣ ሰብ ኮይኑ ካብ ሰብ እንድሕር ደማዕዱ ኮይኑ ብህይወቱ ከሎ ዝመተ እዩ። ሰብ ኩሉ ሻዕ እንታይ ክገብር ኣሎ? ሰብ ኮይኑ ዘይጽገም የለን። ሓወይ ሓፍተይ ተሓጋጊዝካ ትነብር። ኣነ ዘይክእሎ፣ ኣነ ዝጸገመኒ ሓወይ ሓፍተይ ክብል ኣለኒ። እዚ ግን ብሕውነታዊ ደኣ እምበር ብተንኮል፣ ብሽርሒ፣ ብጉርሒ ንሰብ ኣይትቐርቦን ኢኻ። ኣነ ንሚሎ ሓፍተይ ኢለ እንድሕር ቀሪበያ ብሓወይ እያ ክትዕለኒ እምበር ቅኒ ኢላ ክተነዓዕቐኒ፣ ቅኒ ኢላ ክትጸልኣኒ፣ ቅኒ ኢላ ገለ ነገር ክትብለኒ፣ ኣነ እውን ቅኒ ኢለ ክነዕቓ፣ ቅኒ ኢለ ክጸርፋ፣ ኖ። እንድሕር ኣነ ንዓይ በዲልሃኒ ንዓይ ጥራይ ክዛረብ ኣይደልን። ንማንም ሰብ ኣነ ክዛረብ ኣነ ኣይፈቅድን እየ። ኣነ እንተበዲልኒ ሰብ ንሰብ ኣብዚ ዓይኑ ቅድም ክንቁሮ ኣለኒ። ንምንታይ ከምዚ ጌርካኒ? ኣነ ከምዚ መሲሉኒ። ዋላ እቲ ኣነ ዝሓሰብኮ ጌጋ ክኸውን ይኽእል እኮ እዩ። ኣሃ፣ ከምኡ ድዩ? ካብ ጌግኡ ተጋግየ ዘይብል ሰብ ከኣ ኣምዲ እዩ። ክትሓስብ ኣለካ። ንስኻ ሰብ እንዲኻ፣ ክትጋገ ትኽእል ኢኻ እኮ። ኢሞሽናል እኮ ሰብ ክሓርቕ ይኽእል እዩ። ኣልዕል ኣቢለ ንኣባ ክጸልኣ ይኽእል እያ። ኖ። ኣበባ ግን ንዓይ ብኻልእ እንድሕር ጸኒሓትኒ እንታይ ክትገብረና? ኣበባ እያ ክተረድኣኒ ዘለዋ። ኣነ ንሳ ዝበለትኒ ግን ግድን እቲ ናተይ ክኸውን ኣለዎ። ኖ። ወታደራዊ ትእዛዝ ዝበሃል የለን ኣብዚ። ኩላህና ሰባት ኢና፣ ጌጋና ኣሪምና ነቲ ሓደ ወቲፍና ወታቲፍና ጥራይ ኢና ክንከይድ ዘለና እምበር፣ ብኣነ ንፉዕ እየ፣ ብኣነ በሊሕ እየ፣ ብኣነ ጅግና እየ፣ ብኣነ ገለ ኣብዚ ሶሻል ሜድያ ሓባራዊ ሶሻላዊ ዝኾነ ህይወት ክህልወና ይምነ። ከምኡ ኸኣ ኢና ኣብዚ መደብና መደብ ደቂ ሓደ ልቢ እንተዘይተጋግየ ኩላህና ፋሚሊ ኢና። ኣነ ንኹልኹም እየ ጸላም ዓይነይ ድፈትኩም፣ ጓልኩም ወድኹም ኣደይ ዝወለድህለይ ከማን ሓለፋ ድፈትወኩም ኣለኹም ገለገሊኹም። ብሓቂ እየ ድብል። ካብ ኣደይ ዝወለድህለይስ ንላዕሊ፣ ምኽንያቱ ሞር ኣሕዋት እንድሕር ኮንካስ እቲ ባህርስ የራኽብ እዩ፣ ካብታ ኣደኻ ዝወለድህልካስ ዝበዝሕ ተራኽብ። ድሕር ተራኺብካ መሽካ ኢኻ እንታይ ከም ሓው ክትቋየቕ ትኽእል ኢኻ፣ ከም ሓው ክትጸራረፍ ትኽእል ኢኻ፣ ኖርማል እዩ። ግን እቲ ሓቂ ሪያሊቲ ግን ሰብ ደይናቱ ጸለሎ ክትለኽዮ ገበን እዩ። ንምንታይ ኢኻ ዕድል ትህቦ ዘለኻ ሕጂ? ንጸላኢ። እንድሕር ኣነ ምስ ሸዊት እንድሕር ተቐያይምና ጸላኢ መፍትኡ ረኺቡ ኣሎ። ምኽንያቱ ሸዊት ንጸላኢ ሂቡ ክበኒ ሕሊፉ፣ ኣነ ኸኣ ንጸላኢ ክህቦ እየ። ጸላኢ እንታይ ረኺቡ ኣሎ ሕጂ? ኩሉ ሻዕ እንታይ እዩ? ሓው ንሓው ክበኣስ ከሎ ጸላኢ ኸኣ መፍትኡ ረክብ። ኣብ ሓንቲ ፊልም ዝረኣኹሲ ራባት እንድየን ዝበኣሳ፣ ራባት እየን ዝበኣሳ። ሕጂ እሳተን ተባኢሰን እቲ ቅርነን ተተሓሒዙ። ሕጂ ኣብ ባእሲ እየን ዘለዋ። እቲ ብርሑቕ ዝነበረ ነብሪ ግን እሳቶም እንዳተባእሱ ጥልዕ እንዳለ መጺኡ። ዋላ ይረኣዮን። ባእሲ እዮም ዘለዉ እሳቶም። ነንሕድሕድ እዮም ዝቃተሉ ዘለዉ። ካብተን ክልተ ኸዓ ሓንቲ ሕዝ ኣቢሉ። መን ተሃስየን? እተን ክልተ ኣሕዋት ክበኣሳ ዝጸንሓ። እታ ሓንቲ ተበሊዓ፣ እታ ሓንቲ በይና ተሪፋ። እቲ ባእሶም ናይ ደቓይቕ ክኸውን ነይርዎ። በርከ ዋላ እንስሳ ሓዋ ትደሊ እያ። በይና ኣይትድቅስን እያ። ብዕስለ እዮም ዝኸዱ። ንምንታይ በበይኖም ኣይከዱን እዮም። በይንኻ ኣይንበርን እዩ ብዛ ዓለም። ዋላ እንስሳ። እንተሪኢኹሞ ዋላ ሓራምዝ ብዕስለ እየን ዝኸዳ። ኣንበሳ ብዕስለ እዮም ዝኸዱ። ነብሪ ከምኡ። እራባት ከምኡ። ዓጋዜን ከምኡ። ሰብ ዋላ እንስሳ በይኑ ተነቢሩ፣ ዋላ ህበይ ከምኡ እዩ። ብሓንሳብ እዩ ዝነብር። ሓንቲ ንበይና ህበይ ዝረኣየ ሰብ የለን። ኣይትነብርን እያ በይና። ስለዚ ካልኣይ ከም ዘድልያ ፈሊጥና ዶ? እወ። ስለዚ ሕጂ ንሕና እንታይ ክንገብር ኣለና? እቲ ኩሉ ግዜ ኣብዛ ዓለም ዋላ እንስሳ ሓቢሩ እንድሕር ዝነብር ኮይኑ፣ እቲ እንስሳ ከማን ንገዛእ ርእሱ የድልዮ እዩ ማለት እዩ። እንታይ የድልዮ? እዚ ሓው የድልዮ፣ ሓብቲ የድልዮ። ሓውን ሓብትን እንድሕር ተጣሪፎም ከሉ ግዜ እንታይ ገብሩ? ሓደ ኣሎ ጽንሕሞ ትግራዋይ ኣብዚ ከም ዝሰገልኩም በየነ ድዩ መጺኡ ዳ እዩ ሓድሽ ካርታ ናይ ትግራይ ሒዙ ስዲ። ሕራይ ዓጽየልኩም ኣለኹ። መን እዩ ሓደ ካርታ ናይ ትግራይ ሒዙ ዘሎ? ሕጂ እዚ ገዛና ኸኣ ኩሉ ሻዕ ኣነ ክጋገ ሓደ መራሒ መደብ ተባሂለ ኣነ ደኣ ከምዚ እንዴ፣ ኣነ ደኣ ከምዚ እንዴ ክብል ኣይግባእንን። ዓይነይ ዓይኒ ህዝቢ ኤርትራ እዩ ኣብዚ ዘለኹም። እዝነይ እዝኒ ህዝቢ ኤርትራ እዩ። ኩሉ ሓይለይ ትንፋሰይ ናትኩም እዩ። ብዘይ ብኣኹም እዚኣ እየ ኣነ። እዚኣ እስኪ ድምፂ ኣሎ? ኣሎ ድዩ? በዚኣ እንታይ ይገብር እስኪ በል። ተፈጢሩ ዶ ድምፂ? እወ። እዚኣ ንስኹም ኢኹም፣ እዚኣ ኸዓ ኣነ። እዚኦም ክልቴና ድምፂ ንፈጥር። እዚኦም በይኖም እንታይ ይኾኑ እዞም ህዝቢ እዚኦም? ፋሕፋሕ ኢሎም ዝኾነ ፀላኢ መፂዎም። እዛ ኸዓ ኣነ በይነይ እንታይ ይኾኑ? ጭበጥ ዝኾነ ፀላኢ መፂኡ። ኣነ ነዚኦም እንተተሓዊስና ድምፂ ንፈጥር፣ ሓይሊ ኸዓ ንፈጥር፣ ኣይንጉዕፀፅን። ስለዚ ፍቕሪ ሕድሕድ ኣሕዋትካ ሓይሊ እዩ። ሓይሊ ኸዓ ንማንም ሰብ ሓይሉ ኣብ ምንታይ እዩ? ኣብ ፍቕሪ ክኸውን ኣለዎ። ኣብ ሓድነት ክኸውን ኣለዎ። ኣብ ጽንዓቱ ክኸውን ኣለዎ። ጽኑዕን ዓቃልን ፈቃርን ለዋህን ክኸውን ይግብኦ። ስለዚ ኣብ ከምዚ ኸዓ ኣድሂብና ንሕና ነንሕድሕድና ክንፋቐር፣ ነንሕድሕድና ክንፋቶ፣ እንተተጋጊና ኸዓ እቕረቕረ ንበሃል። እቕረቕረ እንድሕር ተባሂልካ ነዚ ንነብረሉ ዘለና ዓለም እሱ እዩ እቲ ድመቀረ። እቲ ድመቀረ። ሕጂ ኣብዚ ገዛና ኩሉ ሻዕ ኣሎ። ኣነ ዝጎድሎ ሕጂ ፈልጥ እየ። ግዜ ይትበናን ኢኻ፣ ግዜ ትሕፅሮ ኢኻ። ሓቂ ኣብዚ 24 ሰዓት ስራሕ ውዒሎም፣ ስራሕ ውዒለን ዝመፁ ኣሎ። ክንደይ ሰዓት ክርእዩ? እታ ትመሓላለፍ መልእኽቲ ሓፃር እያ። እሳ ብዛዕባ ናብቲ ጉዳይ ዘሎ ናይ ሓሰውቲ እንድሕር ኮይና ኣብ 1 ሰዓት ክውዳእ እንድሕር ዝኾኑ ኣብ 1 ሰዓት ሰብ ተኻርጁ ይኸይድ ኣሎ። ንምንታይ ዕድል ዘይሃብካና ዝብል ነቐፌታ ኩሉ ሻዕ መፀኒ። ኣነ ኸዓ ኣቐዲመ ይህብ፣ ዳሕራይ ግን ዕድል ኣይህብን እየ። ንምንታይ? እዚ ሕጂ ናተይ እዩ። ንምንታይ? ሰብ ቅድም ዕድል ህብ እሞ ኣነ ሰምዕ ናቲ ናይ ሰብ ሰሚዐ ኸዓ መደምደምታ ክገብረሉ ኣለኒ እቲ ርእስቲ። ሕጂ ነቲ መደምደምታ ምስ ገበርኩ ዓፅየ ይኸይድ ማለት እዩ። ስለዚ ንምንታይ ኣነ 4 ሰዓት 5 ሰዓት ቅድሚ ሕጂ ነይሩ እኮ እዩ። 4 ሰዓት 5 ሰዓት ሆ ክንብል ንሓድር ምስቲ ዝነበረ ህሉው ኩነታት ከዓ ትኸይድ። ኣነ እውን እደክም ከማኹም፣ ንስኻትኩም እውን ትደኽሙ። እወ ብፍላይ ከዓ እንታይ ፀገም ኣሎ ከዓ ኣብ ዘለናዮ ናይ ገዛ ሽግር ከዓ ኣሎ። ኣብ 3000 ዘለዎ ፓላስ ኢኻ ትነብር። ክንደይ ጭንቂ ዘለዋ ካብ ዝላ ድቃስ ዳኣብያ ቁሩብ ድምፂ ተሰሚዓ ናብ ፖሊስ ትድውል። እዚ እቲ ዝኸፍአ ሽግር እዩ። ሎሚ ትኽሰስ፣ ፅባሕ ትኽሰስ፣ ድሕሪ ፅባሕ ትኽሰስ፣ ግዜ ተኸይዱ ማለት እዩ። እንታይ ይኸውን ዳሕራይ ሽዑ? ንሓዋሩ ከዓ እዚ ወረቐትካ ወረቐት ዓዲ ቆንፂ ክኸውን ማለት እዩ። ሕጂ ኣብ ከምዚ ከዓ ኩሉ ግዜ ንምንታይ ይጥቀመሉ ኣነ? ግዜታት እንድሕር ተኸይዱ ኮይኑ ቀልጢፍካ ናይ 1 ሰዓት ፕሮግራም መልእኽትኻ ኣመሓላሊፍካ ከዓ ሰብ ናብ ዕረፎ ይዕርፍ፣ ኣነ ከዓ ከማኹም ዕርፍ ማለት እዩ። ስለዚ ነፍሲ ወከፍ ኣብዚ ገዛና ኩላህና ፋሚሊ ኢና። ዝኾነ ይኹን ነዚ ፋሚሊነት ከዓ ብደገ ይኹን ሓይሊ፣ ተፃባኢ ሓይሊ ዝኾነ ክመፅእ ከሎ እንድሕር ሞር ፋሚሊ ኮይና ሞር ኢና ከዓ ንተሓላለ ዘለና፣ ሞር ክንተሓጋገዝ ኣለና። እዚ ኩሩይ ኩሩይ ምባል፣ ቁጥዕ ቁጥዕ ምባል ፅቡቕ ኣይኮነን። ኩሩይ ኩሩይ ምባል፣ ቁጥዕ ቁጥዕ ምባል እዚ እንታይ እዩ? ሓደ ፅብብ ዝበለ ሓንጎል እዩ። ፀቢብ ሓንጎሉ ፀቢብ እዩ ዝሓስብ። ሰብ ንምንታይ ፀቢብ እንድሕር ኣተሓሳስባ ኣለዎ ኣብ ድብፃሕ ኣይበፅሕን እዩ። ካብ ኣፍንጫኻ ናብ ኣፍካ ትሓስብ፣ ፅባሕ ንግሆ እንታይ ትገብር? ኣብ ሓደጋ ኢኻ ትወድቕ። ምኽንያቱ ሓዊ ትኸስር፣ ሓብቲ ትኸስር። ሓወይ ሓብተይ ምባል ግን ኣብ ዓለም እቲ ዝኸበረ ሓይሊ እዩ። ሓወይ ሓብተይ ኣብ ዓለም ቅሳነትን እፎይታን ዘለዎ እዩ። ክንደይ ኣሕዋት ከም ዘለውካ እንተተሓሲብካ ኮንካ ሕጂ ኣዴኻ ዝወለደልካ 10 ክህልውካ፣ ካልእ ዘጥርዮም ኣሕዋት ግን ክትዕልሎም ትደሊ። መሓዙት ንምንታይ ዲኻ ካብ ኣዴኻ ኣቦኻ ትፈቱ መሓዙትካ ክትዕልል ትኸይድ? መዓስ ኣዴኻ ወሊድሃልካ? ምስቲ ባህሪ ናትካ፣ ምስቲ ዕድመ ናትካ፣ ምስቲ ተመሳሳሊ ናትካ ስለ ዝኸይድ ኢኻ መሓዙት ትፈቱ። እምበር ኣዴኻ ዝወለደልካ ኮሎ ገዛ ኣብ ሓንሳእ ኣብ ሓደ ብያቲ በሊዕኹም ዝዓበኻ። ካብኦም ግን ንመን ትፈቱ? ንመሓዛ። ካብኦም ንመን ተማኽር? ንመሓዛ። መሓዛ ወዲ ይኹን መሓዛ ጓል ይኹን ኩሉ መሓዛ እዩ። ንምንታይ? ምኽንያቱ ምስቲ ባህሪ ናትካ ድመሳሰል ኣለዎ ሰብ። ሕጂ ገለገለ ሰብ ኣሎ ሓወይ ኢልካ እንድሕር ቀሪብካዮ ደይመስሎ ክኸውን ይኽእል እዩ። ሓብተይ ኢልካ ተቐሪብካዮ ደይመስላ ክኸውን ይኽእል እዩ። ከምኡ ግን ኣይኮነን። ሓወይ ዝበለካ ሓወይ ትብሎ ክሳብ ዝብድለካ። ተበዲልካ ግን ንምንታይ ትብድለኒ ትብሎ። ሕጂ ኩላህና ኣብዚ ነዚ ብፍላይ ዘሎ ሕጂ ዝነፍስ ዘሎ ንፋሳት እዞም ንሕና ንሪኦም ዘለና ማሕበር ለማኖ ትግራይ ኣብ ውሽጥና ኣትዮም ነንሕድሕድና እንታይ ገብሩ? ፅልእን ቅርሕንትን ኣብ ውሽጥና ኣትዮም እንታይ ዘርኡ? ፅርሕን ቅርሕንትን ኣብ መንጎና ኣትዮም ዘሎ እንደ ኣዘራሪቦም ኣዘራሪቦም እንታይ ኾን? ሕጂ ምስ ዘለናዮ ዘመን ከዓ ከምኡ ይነበረን ቀደም። ሎሚ ዘመን ሓንጎሉ ረቂቑ እዩ ዝኾነ ሰብ ትንኩፍ እዩ። ሕጂ ኣብ ዓድና ኩሉ ግዜ እንተሪእኹሞ መርዓ ክትገብር ከለኻ ኣብ ዓድና መርዓ እንተተገይሩ ወይ ውራይ እንተሎ ወይ ሓዘን እንተሎ ከምቲ ዘየለ እዩ፣ እቲ ዋና ኣይትርእዮን ኢኻ። ብፍላይ መርዓ ተኮይኑ ዋና ኣይሰርሕን፣ ካልኦት እዮም ዝሰርሖ። ምትሕግጋዝ ጥራይ፣ ሓወይ ሓብተይ በቃ ምትሕግጋዝ እዩ። ወላ መርዓ ዳ ግበር እምበር 20 ኩንታል 30 ኩንታል ካብ ኣዴታትና እኽሊ መፅእ፣ 100,000 200,000 ካብ ኣቦታትና ገንዘብ ዕድመ መፅእ። እዚ ሕጂ እቲ ወርዓ ዝገብር ዘሎ ንሽም እዩ እምበር እቲ ዓዲ እዩ ዝሕልፎ። እዚ ሕጂ እንታይ እዩ? ካብ ፍቕሪ ዝተላዕለ፣ ካብ ሓወይ ሓብተይ ዝተላዕለ እምበር ሓወቦታት ክልተ ክህልዉኻ እንታይ እሞ ገብሩ? ክልተ ላም ክቡኻ ክህልዉ፣ ካብኡ ንላዕሊ ይቡኻ እዮም። 2 ኩንታል እኽሊ ክቡኻ ክህልዉ፣ እቶም ካልእ ግን ኣሕዋት እዮም ማለት እዩ። ስለዚ እዚ ናይ ምንታይ ናይ ዓድና ሕጂ ፍቕሪ ኣብዚ ሽዑ ዋላ ሰብ ተተባእሰ ከም ዝብሎም ዋላ ሰብ ቀቲሉሲ ጓልን ጋርን ገይሮም ተዓራረቑ። ሎሚ ግን ከምኡ ይኮነን። እታ ኣዲኡ ክገብረኒ እዛ ቴሌፎን ኣላ ብሎክ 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 ዕፁ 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 ቻው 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 ኢልኒ እንዲ ኢላትኒ ኢልኒ እንዲ ኢላትኒ ኢልካ ሚስኣንደርስቱድ ከይተረዳዳእኻ ጽልኢ ክሳራ እዩ። ጽልኢ ሕማቕ እዩ። ወላ ብልብኻ እንድሕር ሰብ ተቃየም ከማይ ተኾንኩም ንሰብ እንድሕር ተባኢስካዮ ንሰብ ገለመለ ድቃስ ኣይወስደካን እዩ ብልብኻ። ቅሳነት ኣይበካን፣ ዕግበት ኣይበካን፣ ጭንቀት ትገብረልካ፣ ርግኣት ኣይበካን። ሕጂ ንሰብ እንታይ ክትገብር ኣለካ? ክትፋቐር ክትፋቐር ኣለካ። ኣብዚ መደብና ኻ ኩሉ ግዜ ከም ፋሚሊ ኢና። ፋሚሊ ኢና፣ ሞር ፋሚሊ ኻ ኮይና ኸዓ ነቲ ፋሚሊ ክንዕብዮ ኣለና። ተነፊዕና እንታይ ክንገብር ኣለና? ከም ዕቁብ ኣዋፂና ገንዘብ፣ ከም ዕቁብ ገንዘብ ኣዋፂና ገለ ነገር ንዓድና ንገብር። ገለ ፅጉማት ነገር ክንሕግዝ ኣለና። ገለ ስንኩላን ነገር ክንሕግዝ ኣለና። ተኣኪብና እንድሕር ተኣኪብካ እንታይ ሰብ ይተኣከብ ምኽሪ ክርከብ ይብሉ ኣቦታትና። ሰብ እንድሕር ተኣኪቡ ምኽሪ ርከብ። ስለዚ ከም ዕቁብ ብፍላይ ኣዴታትና ንፋዕትኽን ከም ዕቁብ ትገብራ እሞ ሓደ ነገር ፍታሕ ትገብራ፣ ሓደ ነገር ሽግር ተሎ ትፅግማ፣ ወይ ሓንቲ ሓብቲ ገለ ነገር ኣጋጥማ፣ ወይ ሓንቲ ሓብቲ ጠቕሊላ ንዓዲ ክትኣቱ ትደሊ ኣብ ስራሕ ስለ ዘላ ጠቕሊላ ክትኣቱ ከለኻ ንዓድናኻ ገንዘብ ኣድሊ እዩ። ምእንተዊ ዓዲ መብፅሒ ስድራ ቤት ኢልካ ፋሚሊ እንድሕር ፀኒሕካ ግሩፕ ተፀኒሕካ ትተሓጋገዝ። እዚ ኣብ ዓለም እቲ ዝመቀረ ዝመቀረ እዩ እሞ ኩላህና ምቁር ህይወት ክንሕልፍ ተኾይና ነንሕድሕድና ነቲ ዝጎደለ እናመላእና ነቲ ዝተቐደ እናልሓምና ነዛ ዓለም እዚኣ ክንነብራ ግዴታና እዩ። ኩሉ ኣብ ኤርትራ ዘሎ እንተትርኢ ወተድርና ዕርፍቲ ክትከይድ ከለኻ እቲ ሓደ እንድሕር ተወፂዑ እማ ኣነስ ከምዚ ኮይኑና ሃንደበት ኣጋጢሙ እሞ ክስቶ እዩ ዘሎ ቅድሜኻ። እሱ እኳ 2 ዓመት 3 ዓመት ገይሩሎ ንዓኻ ሕልፈካ በላይ ትደንጉየኒ እሞ ደሓን ካብ ናተይ ሽግር ናትካ ሓይሽ ኢሉ ሕልፎ። ስድሩ ፀሊእ ማለት ኣይኮነን፣ ግን ካብቲ ናቱ ድኸፍእ ሽግር ይርኢ እሞ ንዕኡ ክሓወ ኢሉ ሕልፎ፣ ሓፍተ ኢሉ ክሕልፋ። ሕጂ እዚ ኣብ ምንታይ ኣብ ኤርትራ ንምንታይ ኢና ደይተሰዓርና? በቲ ሓያል ንቕሓት፣ በቲ ሓያል ስነ ኣእምሮ ኣቃውማ እንታይ ምፅኡ ፈጢሩልና? ፍቕሪ፣ ሓልዮት፣ ሕድሕድ ምክብባር። ሕጂ እቲ ሓልዮትን ፍቕርን ካ ነዛ ዓለም እንታይ ጌርና? ስዒርናዮ። ሓደ ኣቦሲ እንታይ ይብሉ ነይሮም ኣብ ዝሓለፈ ማለት እቶም ጳጳስ፣ እዛ ንሪኣ ዘለና ዓለም ትቐንኣልና ዘላ ሓንቲ ነገር ኣላ እዩ። እሳ እንታይ እያ? እታ ነንሕድሕድና ምፍቓር እዩ። ነዛ ፍቕሪ እዚኣ ከይምንጥሉና ከዓ ኩላህና ክንደላልዋ ክንከላኸለላ ኣለና እዩ። ሓደ ጳጳስ እዮም ኣብ ኤርትራ። ዓለምሲ ነዛ ፍቕርና እያ ክትሕድገና ደላ፣ እሳ እያ እታ ሃብቲ ናትና ኢሉ። እሳ እያ እታ ናትና ኣብዛ ዓለም ተንብረና። ነዛ ፍቕርና ግን ክሕድጉና ለይትን ቀትርን ይፅዕሩ ኣለዉ እሞ ንዕኦም ከዓ ንሕና ንከላኸሎም፣ ፍቕርና ከይምንጥሉና። ፍቕሪ ነንሕድሕድና ንከባበር፣ ዝተፀገሙ እናሓገዝና፣ ዝተሸገሩ እናሓገዝና፣ ዝሞቱ እናደበስና ኢሉ ዝዛረብ ነይሩ ማለት እዩ። ሃይማኖታዊ ስብከት ማለት እዩ። ሕጂ ንሕና ከዓ ኩሉ ግዜ እንታይ ክንገብረና? ነዛ ፍቕርና ፀላእቲ ከይምንጥሉና ነንሕድሕድ ክንከባበር፣ ነንሕድሕድ ክንፋቐር፣ ነንሕድሕድ ከዓ ሓወይን ሓብተይ እናተባሃልና እቲ ደለና። ሕጂ ኣብነት ኣብ ስራሕ ዘይብሉ ሰብ ኣሎ፣ ኣብ ዕድመ ዘለዎ ሰብ፣ ጭንቀት ኣብ ስደት ዘለዎ ሰብ በይኑ ኣሎ፣ መተዓልልቲ ዘይብሉ። ሕጂ ብሽም ሰብ ዕልል ይኮነን፣ ዘስሕቕ ክረክብ ኣሎ። ወዲ ሰብ መድሃኒት ናቱ 70 ካብ 100 ሰሓቕ እንድሕር ኣለካ፣ 70 ካብ 100 ህይወት ትነብር ኢኻ። ካልእ ህይወት ዘይትፈልጦ ደስሕቕ ገለመለ ገለመለ። ኣብ ዓድና ኻ ጭርቃን 70 ካብ 100 ትጥቀም፣ ጓል ይኹን ወዲ ይኹን። ሕጂ ነቲ ዝለመድናዮ ከይንስእኖ ኣብዚ ኻ ጭርቃን እንተሎ ወስ በል እናተጫረቕካ ትስሕቕ ትፃወት። ነዚ ግን ንፋስ ከይኣትዎ፣ ነዚ ግን ሸይጣን ከይኣትዎ ለይትን ቀትርን ደው ክንብል ኣለና። ሓዉ ንሓዉ ሕሊፉ ክህቦ የብሉን። ሓዉ ንሓፍቱ ሕሊፉ ክህብ የብሉን። ኩሉ ሰብ ንስኻ ዝሰማዕካዮ፣ ንስኻ ዝገበርካዮ ብምስጢር ኩሉ ጌጋ እንድሕር ተፈጢሩ ነንሕድሕድካ ባዕልኻ ትሓትሞ። ባዕልኻ ሓቲምካ ኸዓ እንታይ ክትገብሮ ሽዑ ትቕፅል። ሕጂ ኣብ ከምዚ ኩላህና ፋሚሊ ክንከውን ይግባኣና። ኩልና ህዝቢ ኤርትራ ንዓና ክጥዕመና ኸዓ። እዚ ስደት እንታይ እዩ? ጭንቀት እዩ። እዛ ስደት ረሳሕ እዩ። እዚ ስደት ቀስ ኣቢሉ ዝቐትል መድሃኒት እዩ። ኣብዚ ዓዲ ኣጋጣሚ ሓደ ሓደ ግዜ ተደዊልካስ ብሬሳ ሳንዱቕ ዝኣቱን ተፀሊሎም ዝኣቱን ክንደይ እዩ ዘሎ ብኤርትራ። ንሕና ኣይመስለና ንኸውን። በብኸባቢኡ ግን ብብዝሕና ስደት ተሪእኹሞ ክንደይ ሰብ ተፀሊሉ ንዓዲ ተኣሲሩ ኣቱ ኣሎ። ገለ ብሰይጣናዊ ስራሕ እዩ፣ ገለ ከዓ ብጭንቀት ዝመፀ እዩ። ክንደይ ሰብ ከዓ ሓሚማ ዝሞተት ወይ ተሓኒቓ ዝሞተት ከዓ ሬሳ ዝኣቱ ኣሎ ብኤርትራ። ስለዚ ኩሉ እንተሪእናዮ እዚ እንታይ እዩ? እቲ ንገብሮ ንሕና፣ እቲ ንሰርሖ ንሕና ኩሉ ብፍርሃት ክኸውን ኣለዎ። ኣየነይቲ እያ እታ ፍርሃት እግዚኣብሄር ከዓ መጀመርያ ጥበብ ስለ ዝኾነ ነንሕድሕድና እንድሕር ተፈራሪሕና ነቲ ፍቕሪ ኢኻ ትፈርሖ እምበር ሰብ እንታይ ይገብረካ? ትሃርሞ፣ ቀትለካ፣ ትቐትሎ ኣይኮነን እቲ ሓቂ። ንሰብ ክትፈርሖ ኣለካ። ንምንታይ? እታ ፍቕሪ ከይትፈርስ። ፍቕሪ ስለኻ ትፈርሕ እምበር ሰብ እንታይ ይገብረካ? ብፍላይ ኣነስ ኣብዚ ኣለኹ እንታይ ይገብረለይ ኢለ ዕፅው ዕፅው ንዓኹም እንድሕር ዓፂኩም ኣበይ ትረኽቡኒ? ንስኹም ተዓፂኩም ናበይ ረኽበኩም? ንመን እዩ ደፍርሓካ ግን? እቲ ፍቕሪ እዩ ደፍርሓካ። ስለዚ ኣብ ከምዚ ከዓ ንሕና ሕድሕድ ተኸባቢርና ሕድሕድ ተፋቒርና ክንነብር ከዓ እዚ ኤርትራዊ ዕጫና እዩ። ምርጫ ጥራይ ኣይኮነን፣ ክንነብር ዕጫና እዩ። እንተዘይተፋቒርና ኣይንነብርን ኢና። እንተዘይተፋቒርና ኣብዚ ዓለም ሓንቲ ነገር ክንሰርሕ ኣይንኽእልን ኢና። ሰብ እንተዘይሓቢሩ ሓንቲ ነገር ኣይገብርን እዩ። ሓደ ሰብ ዝምላእ የለን። ሚልዮነር ይኹን ዋላ ካፒታል ዝለዓለ ገንዘብ ሃለዎ ሓደ ሓደ እዩ፣ በይኑ ዝገብሮ ነገር የለን። ስለዚ ኩልና ኮይንና ኸዓ ሰባት ኢና፣ ካብ ሰባት ንደሊ ሰባት ኢና፣ ምስ ሰባት ከዓ ንነብር ሰባት ኢና። ምስ ሰባት እንድሕር ነብር ኮይና ንሰባት ከዓ ከከም ገፁ እንዳኸድካ ኢኻ ትነብር። ምክንያቱ ምስ ሰባት ከዓ ዘሎ ጉድለታት እንዳቐረብካ ኢኻ ትነብር። ወዲ ሰብ ክነብር ክጅምር ካብ ህይወት እዩ ክጅምር። ካብ ህይወት እዩ ክጅምር ክነብር እንድሕር ደልዩ ሰብ ኣብዛ ዓለም። ኣነ መን እየ? ሓራቕ ድየ? ሰራቕ ድየ? ሓሳዊ ድየ? ተበላጽ ድየ? ቀጣፊ ድየ? ሕጂ ደለኒ ጌጋታት እናኣረምኩ ክኸይድ ኣለኒ ኣነ ሰብ ተኾይነ። ምኽንያቱ ምስ ሰብ ኮሙኒኬሽን ከራኽበኒ ዝኽእል ባህሪ እዩ። ምስ ሰብ ከንብረኒ ዝኽእል ጠባየ እዩ። ምኽንያቱ ሓደ ዘዋሪ ክኸውን ነይረ ክኸውን፣ ሓደ መንዝራ ነይረ ክኸውን ይኽእል እየ ኣነ። ብኸምኡ እንዳልኩ ድየ ክነብር? ጌጋታተይ እንድሕር ኣሪመ ኣነ ክነብር ይኽእል እየ ምስ ዝኾነ ሰብ። ነዚ ናይ ጸጋም ዝነበረ መገዲ ኣልየ በቲ ናይ የማን መገዲ ክኸይድ ኣነ ካባይ እየ ዝነብር ነዛ ዓለም ክነብራ ተደልየ። ኣነ መን እየ? ኣነ መን እየ? ሰለስተ ነገር ክውንን ኣለኒ። መምህር ክኸውን ኣለኒ ንህይወተይ፣ ኢንጂነር ክኸውን ኣለኒ ንህይወተይ፣ ዶክተር ክኸውን ኣለኒ ንህይወተይ። ኣመጋግባይ እንድሕር ዘይፈልጥ ኮይነ ኣነ ብላሽ እዩ። ኣመጋግባ ስሩዕ እንድሕር ትፈልጥ ኮይነ ዶክተር ኣይኮይነ ኣለኹ ናብ ህይወተይ እዩ። ኣከዳድና ጽቡቕ እንድሕር ትፈልጥ ኮይነ፣ ኣመሻሽጣ ጽቡቕ እንድሕር ትፈልጥ ኮይነ ኢንጂነር ናይ ህይወተይ ኮይነ ኣለኹ። መምህር ከዓ ናይ ህይወቱ መምህር ዘይከውን ሰብ ንሰብ ኣይከውን። ኩሉ ሰብ ኣብዛ ዓለም ብጌጋ ዝመልአ እዩ። ኩሉ ሰብ ኣብዛ ዓለም ብኣንነት ዝመልአ እዩ። ኩሉ ሰብ ኣብዛ ዓለም ብትምክሕቲ ዝመልአ እዩ። ኩሉ ሰብ ሕርቕ ሕርቕ ኢሉ እዛረብ፣ ፈትዩ ግን ኣይኮነን። ኣብዚኣ ደላ ኩሉ ግዜ ዓባይ ሃርድ ዲስክ ተኾይና፣ ንእሽተይ ሃርድ ዲስክ ተኾይና፣ ከምዚ ናይ ሚሞሪ ናይ ቴሌፎን ክንደይ ስእልታት ሕዝ፣ ክንደይ ቪድዮ ሕዝ፣ ክንደይ ጂጋባይት ኣለዎ። ኣብ ሓንጎልና ከዓ ጂጋባይት ክህልወና ኣሎ። ዓቢ ጂጋባይት ዘለዎ ሰብ ኣይሓርቕን እዩ። ንእሽቶ ጂጋባይት ዘላቶ ሰብ ቁጣዕ ምስ መለአት በርከ የንጸርጽር እዩ። ስለዚ ክንነብር ካባና ኢና ተጀሚርና። ኣነ ንመን ክመስል ኣለኒ? ንሸዊት ክመስል ኣለኒ፣ ንሚሎ ክመስል ኣለኒ። ካብኦም ተፈልየ ይነብርኒ። ኣነ ንመን ክመስል? ንኣበባ ክመስል ኣለኒ። ካብ ኣበባ ተፈልየ ክነብር ስለ ዘይክእል። ስለዚ ኣነ ዝመስል ዝነበረ ሕማቕ ባህርተን ባህሪ መን ሰብ ኣይኮነን ብሽጉጥ ገይሩ ንዓ ግደፍ ኣለኒ። ሰራቂ ተነይረ ስርቂ ክገድፍ ኣለኒ። ሓሳዊ ተነይረ ሓሶት ክገድፍ ኣለኒ። ስለዚ ሰብ ክነብር ካብ ነብሱ እዩ ምንባር ዝጅምር ኣብዚ ዓለም። ሰብ ኮይኑ ከዓ ካብ ሰብ ስለ ዝተፈጥረ ካብ ሰብ ዘይደሊ ሰብ የለን። ሰብ ምስ ሰብ እዩ ዝነብር። ብዘይ ሰብ እንዳ ሻሂ ከይድኒ ሰብ ጽሉል እዩ፣ በይኑ ድኸይድ ትኸይድ። ሰብ ኩሉ ኣለዎ መሳቲት ሻሂ። ኣብዚ ንነብረላ ዘለና ዓለም ሓደ ሚልዮነር እንድሕር ኣሎ፣ ነቲ ሓደ ካብኡ ንላዕሊ ቢልዮነር ክኸውን ደሊ። ተመስገን ኣይብልኒ። ሓንቲ ጽብቕቲ ማኪና ኣሎ ምገዝእ። ካብኣ ዝጸበቐት ሰብ ተሪእኻ ንዓ ንዕቓ ነታ ናቱ። ንዓ ክገዝእ ኢኻ። ንዓ ክገዝእ ኢኻ መሊሱ ብዕዳ ኣቱ። ሓደ ገዛ ገዝእ። ካብ ናቱ ገዛ ድጽብቕ ኣሎ? እወ፣ ነቲ ገዛ ናቱ ይንዕቆ፣ ናይ ካልእ ዓርኩ ስለ ዝረኣየ ወይ ናይ መሓዝኡ ስለ ዝረኣየ። ሰብ ግን ካብ ህይወት እዩ ዝነብር። ኣነ ሓደ ንመዓልቲ 10 ቅርሺ ኣታዊ ኣለኒ። ሓደ ኸዓ 10,000 ኣብ መዓልቲ ኣታዊ ኣለዎ። ኣነ ንሱ ነዛ ዓለም ሓደ ኢና ንነብራ። ኣነ በታ ዘላትኒ ህይወት ተመስገን ኢለ ነብር። ተመስገን ኢለ ነብር። ሓንቲ መደቀሲ ኣለሃኒ፣ ሓንቲ መብልዒ ኣላትኒ፣ ሓንቲ ኸዓ መደቀሲ እንድሕር ኣላትኒ፣ ነቲ ናይ ካልእ መሓዛይ ሪኤ ክልተ መደቀሲ ሰለስተ፣ እቲ ሰብ እኮ ናይ ሓንቲ ገዛ እዩ ድሓድር ዘሎ ከማን። ድሕር ሕስብ ኣቢልኩሞ ኣርባዕተ መደቀሲ ገዛ ዘለዎ ሰብ ክህሉ ይኽእል እዩ። ሓደ ዘይብሉ ቆልዓ። ኣነ ሓንቲ መደቀሲ ኣላትኒ። እቲ ኣርባዕተ ገዛ መደቀሲ ዘለዎን ኣነን ሓደ ኢና። ናይ ዓይኒ ዝጸግብ ዘሎ እምበር ናይ ህይወት ሓደ ኢና። ኣነ ኣብ ሓደ ዓራት እየ ድቅስ፣ እሱ እውን ኣብ ሓደ ዓራት እዩ ድቅስ። ሓንሳእ ንነብር ኣለና። እወ። በቲ 10 ቅርሺ ገይረ ኣብ ምቹእ ቦታ ከይደ ካፈ ሰትየላ መጽኣኒ። በቲ 10,000 ገይሩ ከዓ ንሱ ከይተሓጎሰ ዝሓድር ሰብ ተሎ ምንባር ካባኻ እዩ ዝጅምር። ምንባር ካባኻ ይጅምር። ሓጎስ ከዓ ካባኻ እዩ ዝጅምር። ንነብስኻ ክትሕጉሳ እንተደሊኻ፣ ንነብስኻ ከዓ ከተንብራ እንድሕር ደሊኻ፣ ካባኻ ኢኻ ትንብር። ገንዘብ ከለዎ ከይተሓከመ ዝሓድር ሰብ ከሎ፣ ልዕሊ ዓቕሙ ይኾን እዩ ንብል ኸውን። በቲ 10 ቅርሺ ከዓ እሱ ዓቕሙ ተሓኪሙ ይነብር። ምኽንያቱ ኣብ ሆስፒታል ዝኸይድ ኣነ 10,000 ዝኸፍል፣ 10 ቅርሺ ገዚእኻ ሓንቲ ናይ ሰዓል ከይደ ወይ ከዓ እንታይ ገብር? ናይ ዓይኒ ከይደ ትንጠብ ከይደ ይገዝእ ካብታ ፋርማሲ ዓቕመይ እያ። ክትጠቕመኒ ትኽእል ዘይክትጠቕመኒ ትኽእል፣ ሕክምና ከይዱ ክሓዊ ክእል ዘይክሓዊ ክእል፣ ካሱ እዚ እውን ናይ እግዚኣብሔር ጉዳይ። ሰብ ግን ብብዝሒ ገዛ ኣይነብርኒ፣ ብብዝሒ ገንዘብ ኣይነብርኒ፣ በተሓሳስቡ እዩ ዝነብር። ገለገለ እንተሪኢኹም ሕጂ ብገዛ ክራይ ዘይኮነሲ ገዛ ገዝኡ እሞ ኣብ ደይፈልጥዎ ዓዘቕቲ ኣትዉ። 30 ዓመት ምስ ገበርኩስ ኣብ ጠቕመይ 30 ዓመት ኣለኻ ዲኻ የለኻን? ክንደይ ስኻ ናይ ቀረፅ ትኸፍለሉ ክንደይ ገለ። ከምኡ ማኪና ናይ 100,000 ትገዝእ ቀስ እንዳልኩ እየ ዝኸፍላ። እንታይ ገደሰን ናይ 3,000 ገይረ ማኪና እዩ ደይከይድ። ኣነ ኣብ ስርሐይ ተብፅሓኒ። ንዓይነይ ድየ ዝነብርሲ ንውልቀይ እየ ዝነብር። ኣነ ህይወተይ ክነብር ዘለና። ናብ ስራሕ ተብፅሓኒ ማኪና ድየ ዝደልስ ዋላ ዓይኒ ሰብ ክሪያ? ብናይ 1 ሚልዮን ማኪና ከይድካያ እቲ ፅርግያ ካብቲ ሕጊ ኣይትሓልፍ ኢኻ። ናይ ሕጊ ትራፊክ እቲ ዝገርመኩም 120 እንተኮይና 120 እያ። እታ ቅድመይ ዘላ 120፣ ኣነ ከዓ ደድሕሪኡ 120። ካብኡ ንላዕሊ መኪና ትኸይድ ኣላ የለን፣ እንተኮይኑ ከዓ ካሜራ ኣላ። ስለዚ ሓደ ዶ ክንኸይድ ኣለና? እታ ሰዓት ንኣትው ኣለና ኣብ ስራሕ ሓደ። እወ ዓይኒ ግን ፅብቕቲ ማኪና ርኢ ኣሎ፣ ክብርቲ ማኪና ርኢ ኣሎ። እሱ ንወርሒ 3,000 ደሞዙ 2,000 ንዕዳ ማኪና ከፍል ከሎ ኣነ ከዓ 3,000 ሂበ ገዚአ ኣለኹ። ብኩሉ ናይ ዓመት ደሞዘይ ኣይከፍል ኣይብል፣ ጥራይ ናይ ታርጋ ናይ ኢንሹራንስ ከፍል። ወዲ ሰብ ምንባር ካብ ህይወቱ ስለ ዝጅምር ኣብ ህይወትና ከዓ እዩ ዘሎ እቲ ምንባር። እሞ ቀዳመይቲ ከዓ ኣብ ህይወትና ኩሉ ሻዕ ምሳና ዘላ ፍቕሪ እያ። ሕድሕድ ንፋቐር፣ ሕድሕድ ከዓ ንከባበር። እዚ እንተጌርና ነዛ ንነብረላ ዘለና ሓሳዊት ዓለም፣ ነዛ ንነብረላ ዘለና ሰራቒት ዓለም፣ ነዛ ንዓይ ንዓይ ትብል ዘላ ዓለም ከዓ ንነብራ። እሞ ኣነባብራ ካብ ህይወትና እዩ ዝጅምር። ንህይወትና ክንንብራ ከዓ ብናትና ኢና ንነብር እምበር ብናይ ጎረቤትና ኣይንነብርን። ንዓና መሲልና እምበር ንናይ ጎረቤተይ ገዛ መሲላ ኣይነብርን እየ። ጎረቤተይ ቪላ ክህልዎ ክእል እዩ። 10 ገዛ መደቀሲ ተለዎ ሓንቲ ገዛ ኣለሃ፣ ንሱ ሓንቲ ገዛ ይድቅስ፣ ተን ካልእ ትሽዓተ በይነን እየን ዝሓድራ። ማዕረ ማለት ምንባር ምንባር። ሰብ ፅቡቅ ክዳን ናይ 100,000 ክደን ይኽእል። ኣነ ናይ 10,000 እዚኣ ትሪእዋ ዘለኹም 3 ቅርሺ ሂበላ። ቻው ነብር ኣለኹ። እዚኣ 3 ቅርሺ ድሕሪ ሂበላ በዚኣ ነዚኣ ትመስል ከዓ ናይ 100,000 ክገዝእ ይኽእል እዩ ሓደ ማርክ ኮይና። ኣነ ግን ክዳነይ ነብሰይ ትርእዩኒ ኣለኹም ኣይረኣኹምን ምንባር። ስለዚ ኣብዚ ንሕና ንነብረሉ ዘለና ዘመን ኩሉ ሻዕ እንታይ ኣሎ? እቲ ኣተሓሳስባና ቁጥዕ ቁጥዕ ንብል፣ ኣተሓሳስባና ኣነ ኣነ ንብል፣ ኣተሓሳስባና ካልእ ካልእ ንብል እሞ ከምኡ ኣይንኹን። ስለዚ ኣነ ብዝያዳ ኩሉ ግዜ እንታይ እየ ዝብል፣ ንሕና ኤርትራውያን ኣቦ ኣደ ንኹን፣ ሓው ሓፍቲ ንኹን፣ ተጠራኒፍና ንንበር፣ ተኸባቢርና ንንበር። ልዕሊ እዚ ኣብ ዓለም ኣሎ ዝብለኩም ሰብ የለን። ፍጹም ኣብ ዓለም ልዕሊ ምክብባርን ልዕሊ ፍቕርን ኣሎ ዝብለኒ ሰብ ሓሳዊ ጥራይ። ምክብባር ኣብ ዓለም ንዓኻ ይቅድም ዘኽብረካ። ኣኽብር ክትከብር እዩ። ኣፍቅር ክትፍቀር፣ ሃብ ክትወሃብ። እዚኣ እታ ኣብ ዓለም ከይሃብካ ዝመፀካ ነገር የለን። 100,000 ሂብካ ማኪና ክትገዝእ ተኾንካ 100,000 ክትክን ክትከፍል ኣለካ። ክትህብ ኣለካ ክትወሃብ። ሓግዝ ክትሕገዝ። ስለዚ ከምዚ ስለ ዝኾነ እዚ ምንባር ናይዚ ዓለም ኣብ ንሕና ከዓ ኣብ ውሽጥና ኣትዮም ፀላእትና እንታይ ይገብሩና? ነንሕድሕድና ነዚ ክብሪ እዚ ክህስሱ፣ ነንሕድሕድና ነዚ ፍቕሪ እዚ ከዓ ፋሕፋሕ ከብሉ ከይደቀሱ ስለ ዝሓድሩ እሞ ሓያላት መስተውዓልትን ሓያላት ፈቃርን ክንከውን በዚ ኣጋጣሚ ናይ ሎሚ ምሸት ናትና ኩላህና መደብና መደብ ደቂ ሓደ ልቢ ፍቕሪ ሓይሊ እዩ፣ ፍቕሪ ከዓ ህይወት እዩ እሞ ሓይልና ኩሉ ሻዕ ኣብ ፍቕሪ እንተኾነ ተመራፂ ይኸውን። ሞር እንድሕር ተላሊኻ ሞር ክትነዓቕ የብልካን፣ ሞር ክትከባበር እዩ ዘለካ። ብዙሕ እንድሕር ተፋቂድካስ ብዙሕ ኢኻ ክትከባበር ዘለካ እምበር ብዙሕ ምንዓዓቕ ይረአ እዩ። ሕጂ ኣብዚ ሶሻል ሚድያ ናይ ብዙሕ ተመክሮ ስለ ዘለና ኣነ ሓወይ ኢልካ ዝቐረብካዮ፣ ሓብተይ ኢልካ ዝቐረብካዮ ብኡ ኢኻ ክትቅፅል። ኣብ ካልእ ክትኣቱ ይብልካን፣ ኣብ ካልእ ጫሌዳ ክትከይድ የብልካን። ናትካ ሓሳብ ካልእ እዩ፣ ናይ ካልእ ሰብ ከዓ ካልእ ሓሳብ። ስለዚ ኣብ ካልእ ጫሌዳ ክንከይድ የብልና። ሕውነት ተተላሊኻ ብሕውነት ኩሉ ሻዕ ክቕፅል ኣለዎ። ካብዚ ደይኮነ ስጋዕ ኤርትራ ተኣኪብና ብዕቁብ ብገለ ብገለ ምትሕግጋዝ፣ ዝተፀገመ ዝሓመመ ካብ ኩላህና ሓደ ክሓምም ይኽእል፣ ካብ ኩላህና ሓደ ነገር ከጋጥም ንዓዲ ጠቕሊሉ ከይድ ይኽእል። ሓገዝ እንተሎ ተኣኪቡ ተፀኒሕካ ሓጊዝና ነፋኑ። ስለዚ እዚ እንተገበርና ተመራፂ ይኸውን። ሰማይ ምድሪ ዝፈጠረ ፈጣሪ ይፈትዎ። ንሕና ከዓ ኣብ ምድሪ ከዓ ንሕጎስን ንፍቅርን ብሕልናና ከዓ ሃብታማት ንኸውን። ስለዚ ናይ ሎሚ ምሸት መደብና እዚ ይመስል። ኣነ ብወገን ናተይ 1100 ጉድለት ኣለኒ፣ ክትነግሩኒ ኣይደለኹምን እምበር ሰብ እየ፣ ክኣቱ ከለኹ ጌጋ ክህልወኒ ይኽእል እዩ። ምስ ደቂ ሰባት እውን ኮንታክት ኣለኒ፣ ክጋገ ክእል እየ። እዚ ኩሉ እዚ ግን ብሓፈሻ ናይ ደቂ ሰባት ባህሪ ስለ ዝኾነ ንባህርና እናኣረምና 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 ከዓ እናተሓጋገዝና እንተኸድና ተመራፂ ይኸውን ዝብል ርድኢት ኣለኒ። ስለዚ ኩላህና ኤርትራውያን ደቂ ሓንቲ ስድራ ኢና፣ ደቂ ሓንቲ ልቢ ኢና። ኩሉ ሻዕ ትርግታና እንታይ እዩ ሃገራዊ ዕትብቲ እሞ ሃገራዊ ዕትብትናኸ መን ብዘየገድስ ወዲ መን ብዘየገድስ ኤርትራዊ ዝብል መንነት ዘሎ ሓወይ ሓብተይ ክንበሃል ኣለና። ሓወይ ሓብተይ ሓይሊ እዩ። ስለዚ እቲ ኩሉ ሰብ ክኢላ ኣይኮነን። እቲ ዝኽእል ዘይከኣለ ኩሉ ሰብ ዘለዎ ኣይኮነን። እቲ ዘይብሉ ከዓ መን ክሕግዝ ኣለዎ? እቲ ዘለዎ ክሕግዝ ኣለዎ። መን እዩ ክጥቀም እንድሕልና እቲ ድህብ ዘሎ እምበር እቲ ድወሃብ ዘሎ ኣይኮነን። እቲ ድህብ ዘሎ ናይ ሕልና ዕግበት ኣሎ። እቲ ዝሕግዝ ዘሎ ናይ ሕልና ዕግበት ኣሎ። ስለዚ እዚ እናበልኩ ናይ ሎሚ ምሸት መደበይ በዚ ክዓጽየ። ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። ስለዚ ኩሉ ሻዕ እዚ ይብለኩም። ናይ ሎሚ ምሸት መደብና ከዓ በዚ ክዓጽየ። ሓንቲ ሙዚቃ ከጋብዘኩም እየ ከምቲ ልሙድ ቀስ ኣቢለ ማለት እዩ። ግዜ እኳ ከይዱ እዩ ግን ትሕት ኣቢለ ከስምዓኩም እየ። ስለዚ ክብርን ሞገስን ነቶም ንስለይ ንስሌኹም ኢሎም ዝሓለፉ ብፍቕሪ ዝሓለፉ ጀጋኑ ሰማእታትና ኹን። ስንኩላትና እውን ምንኣስ ሰማእታትና እሞ ብፍቕሪ ዝሰንከሉ ንሳቶም ከዓ ንዖም ከዓ ክብርን ሞሳን ሓበን ዝሰማዓዮም። ወትሩ ዓወት ንሓፋሽ እናበልኩ በዚ ክዛዝም እየ። ሓንቲ ደርፊ ከጋብዘኩም እየ ማለት እዩ። ስርናየ ደማይ ዛብሬናት ሕላት ሓግትየ በይነ ለሞላት ጋም። ኮረንቲ ናይ ለይቲ ዛብሬናት ሕላት ትረኣየኒ ብክል ትናለማታለ። ኮይንክ ድዩ ናፊቕክኒ? ኮይንክ ድዩ ናፊቕክኒ? በይነይ ከሪመ ዶ በይነይ ክቕኒ? ዳምቢ ደሙለይ ብሪት ዓይኒ ላለማይ ላለ ላለ። ናይ ለይቲ ናይ ለይቲ ዛብሬናት ትሕልፍ ትትረኣየኒ ብክል ትናለማይ ላለ ላለ። ስርናየ ደማይ ዛብሬናት ሕላይ ክሓድር ድየ በይነ የለሞላት ጋመ። ኮረንቲ ናይ ለይቲ ዛብሬናት ትሕልፍ ትትረኣየኒ ብክል ትላለማይ ላለ ላለ። ሓጋይን ክንደይ ትጭኩኒ፣ ሓጋይን ክንደይ ትጭኩኒ፣ እዚ ኩሉ ፈውሲ ተቃምም፣ ፈውሲ ፍቕሪ ግዳ ዘተቱ፣ ኣብዚ ዓለም ክንደይ ተጠቕሙ። ናይ ለይቲ ናይ ለይቲ ዛብሬናት ትሕልፍ ትትረኣየኒ ብክል ትላለማ ላለ ላለ።